مملوخة أملاخنا لعلي كونتا زغنا أملاخي آمين بنجرات زدرت أملاخ أيكونن هاللويا أب زمانات ملو كله كموز بلا أملاخ يلن هاللويا كم تقول لنا نفولت أب جبرها وريت معرف شو شيء حواتي زعبا باولوسن تقال كم بوي زعبير يبارك زعبا باولوسن سلاسين تزارب كل حواتي هاللويا هلونا أملاخ فولي كبري قبل عليهم كجلس كلنا نري سم أملاخنا استبارك يخون تزك نبرو كنتات حواتي كبري زوهب كنتات عين برن مستقرفو مستقطقطو أجارهم دم أب جندي أصنع مستأسرو فرق ليت مسكونا جن إجزابير كبر كبر جميرهم هاللويا كنتاتهم كي رأيو حواتي نجراتهم كي رأيو أبداهم زلوا مقح كي رأيو إجزابير جن كبر كبر جميرهم هاللويا زيابير كاب زفان وسمع أملاخي هاللويا زيابير كاب تقدس مقدس وزملس أملاخي هاللويا بدنجد دم يلو كم زيلو زيابير يبارك بدنجد دم مسرت ثابت ما أسرتك ساعة زناوت برتع من دقدق مدري كونه بوبوخا كله تمعات تخفته ناي كلها مقاوح تفتح يلو زيابير يبارك هاللويا زيابير يمنصمو السقد ما قبلني له هاللويا زيابير كاب قدس مقدسك سمع كل حواتي هاللويا تزعر شعوك عري هاللويا تزقنع كله كقنع حواتي هاللويا أتخلتنا وكا فرن تزي هاب حواتي أحبك أبدن بن تزي ترأيا أنا جن بأملاخ مدحني إلى الكبلي لو أنباكم هاللويا أنا جن بأملاخ مدحني كحقو سيلو هاللويا تزحقو سلونا أملاخي حواتي تزقد سنة حدا نقري هاللويا السلوماك زيابير مسانا يهو زيابير مسانا مهلاوية هاللويا لسو عمو فراتهم زنفرو زخبرو ينبري له هاللويا زيابير مسانا مخانو نحسبنا هاللويا كنتاتنا كله كم زلوا حواتي نقرات كله كم زلوا هاللويا عوني زيابير كن شاموينا آمين أم نقرات كله نيك زيابير كبري كنه هوينا هاللويا خبكفت سلي كاتونا مغدسكا كله كيسي مسواتي مسكانا إزاي يأسكنا بخا نمسيسي كبري تبالله نعم دقنا مغردسكا مهرتكا دق خاب كفت لي كاتسونا مقدسكا كلو كيسي مسواتي سكان حزة يمتونا بخا نفسي كبري تهبالا نعها دقنا محرتكا دق خاب كفتلي دق خاب كفتلي كاتسونا مقدسكا كلو كيسي مسواتي سكانا حزن يقربنا بخا نفسي كبري تهبالا نعها محرز سبت حالو تقاس تقبلي Oh
كبري أبيت أبيت كبري سميت كايو زي منو جرما زي منو جرما أبيت أبيت جرما أبيت أبيت جرما نا يسوع كبري نا يسوع كرما نا يسوع كبري نا يسوع كرما ريخايو زي منو كبري زي منو كبري أبيت أبيت كبري أبيت أبيت كبري سميت كايو زي منو جرما زي منو جرما أبيت أبيت جرما أبيت أبيت جرما نا يسوع كبري نا يسوع كرما نا يسوع كبري نا يسوع كرما رسو تغر تعدا تعدا يخل صبري تعدا يخل صبري عينت ونكم هل تعوي هل تعوي رسو تغر تعدا تعدا يخل صبري تعدا يخل صبري عينت ونكم هل تعوي هل تعوي أجرو أبها كدو زرسنا أسرازي ليوانوس يمسلا أجرو أبها كدو زرسنا أسرازي ليوانوس يمسلا ريخايو زي منو جرما زي منو جرما نا يسوع كبري نا يسوع كبري سميت كايو زي منو جرما زي منو كرما أبيت أبيت جرما أبيت أبيت كرما نا يسوع كبري نا يسوع جرما نا يسوع كبري نا يسوع جرما هاليلويا نتخبرنا حسبنا كنملو خوينا آمين هاليلويا اسكبل التابجر كمان እግዚአብሔር እግዚአብሔር ከነብሎ ሆነ እግዚአብሔር ይባረክ ሃሌሉያ لومي كمسكينك عالدولة عطوتاتي خيريخو لومي كمسكينك عالدولة لخو لومي كمسكينك عالدولة لخو لومي كمسكينك عالدولة لخو نقراتي خيريخو لومي كمسكينك عالدولة لخو لومي كمسكينك لومي كمسكينك دويلة له بحرس مسحالو تكاس غبي بحرس مسحالو
ستعدل من اللو خماي ستعدل من اللو خماي ستعدل من اللو خماي ستعدل محرز مسحالو تقاس قبلي محرز مسحالو تقاس قبلي أبكر ميخاك غرب نقص رخبي من اللو خماي ستعدل من اللو خماي ستعدل وحور من اللو خماي ستعدل من اللو خماي ستعدل كقرتي كيريخو لومي كمسكينك جويل اللخو لومي كمسكينك جويل اللخو لومي كمسكينك جويل كقرتي كقرتي كيريخو لومي كمسكينك جويل اللخو لومي كمسكينك جويل اللخو لومي كمسكينك جويل اللخو كبابي كبابي كيريخو لومي كمسكينك جويل اللخو لومي كمسكينك وبعدين يسمع هاللويا لومي كمسكينك جويل اللخو أسيخ السناي أسيخ السناي أسيخ السناي أسيخ السناي سيلة زي بالكا توي داري سمكاي باري أسمع كذبي أسيخ السناي أسيخ السناي أسيخ السناي أسيخ السناي سيلة زي بالكا توي داري سمكاي باري أسيسكو بجبجبة هاللويا سيسوس أمبلس تزي عببه تخل ويني فرنت زي هابه أمبلس تزي عببه تخل ويني فرنت زي هابه غيري اخو مسكن موات نقراتي هيوت زرعالو هياوي عملاخي فنحنا كبلو هياوي عملاخي غيري اخو مسكن موات نقراتي هيوت زرعالو هياوي عملاخي فنحنا كبلو هي اسكاوجو هاللويا غيري اخو مسكن موات نقراتي غيري اخو مسكن موات نقراتي غيري اخو مسكن موات نقراتي هيوت زرعالو هياوي عملاخي فنحنا كبلو هياوي عملاخي هيوت زرعالو هياوي عملاخي فنحنا كبلو هياوي عملاخي بحباري أمبرس بسي عمربي تخل ويني فرنت زي هابه أمبرس بسي عمربي تخل ويني فرنت زي هابه خيري اخو مسكن ومات نقراتي يموت زرعالو هياوي عملاخي فرعنا كبلو هياوي خيري اخو مسكن ومات نقراتي يموت زرعالو هياوي عملاخي فرعنا كبلو هياوي سلازي محرز مسحالو تقاس قبلي محرز مسحالو تقاس قبلي أبكر ميخاك غريب وقوس رخبي بين اللو خماي ستعدل بين اللو خماي ستعدل
خماي ستعدل منالو خماي ستعدل أسيخ سناي أسيخ سناي أسيخ سناي أسيخ سما زيبلكا زيبلكا زود هذا سمكا يبارك سمكا يبارك أسيخ أسيخ سناي أسيخ سناي أسيخ سناي أسيخ سناي أسيخ سناي سيدا زيبلكا زود داري سمسكنا شوشونا هاللويا عم سمع مثلي بكم زناتكا كيروز حلي عيري خون عنس عيري خون كم كيروز قدس كيرو عي سمعكون عي سمعكون عنس عيس كم زناتكا كم زنات كيروز حلي كيروز عيري خون عيري خون عنس عيري كم زناتكا كم كيروز قدس كيروز عي سمعكون عي سمعكون عنس عيس لازل سمكا سمكا كبار خوي عنس كل جزي يسوس انت زمر كل كايو سعاد بشتري السمكا كبار خوي عنس كل جزي يسوس انت زمر كل كايو سعاد بشتري أسيخ سناي أسيخ سناي أسيخ سناي أسيخ سناي سيلا زيبلكا زود داري سمكا يبارك سيلا زيبلكا سيلا زيبلكا زود داري سمكا يبارك أبسمع هاللويا እግዚአብሔር እስከ ምልታ ምጭብጨባን ክብርሃቡን እግዚአብሔር Alloni, wait alloni, alloni, مخنيات alloni, alloni, wait alloni, دقنا, alloni, مخنيات alloni, alloni, wait دقنا يتقم, alloni, مخنيات alloni, alloni, wait alloni, سميرو ميري. كوكون سمسكن علي سميرو ميري اي سمريني الوعد كوكون سمسكن علي كم زي تقبر اللوس عيبري تغيرو ليمو ازم كم زي تقبر اللو كم زي تقبر اللوس عيبري تغيرو ليمو ازم مسكن لقنا علوني مخنيات علوني علوني وريت علوني علوني مخنيات علوني علوني وريت علوني سميرو ميري عاي سمريني الوعد كوكون سمسكن علي سميرو ميري عاي سمريني الوعد كوكون سمسكن علي تقبر اللوس عيني تغيرو ليمو زمي كم زي تقبر اللوس عيني تغيرو ليمو زمي مخيرو مستر بيوني اسكين تايخون اسي حرامي وماتي ترفوني والقوات حرامي مو
زلو بزح برخة كيتفتمه مخرون الموت زور سلو بزح برخة هاليلويا نزمرينا آمين ينا يودعنا نجزي يبارك هاليلويا حواتي نجزي بحق إن كان ملقو خلنا زخون نجر الله هاليلويا زمزمر بزح زي زميرنا هنا حواتي جينا ممكن زمرو هنا آمين هاليلويا سلع لكنتاتنا أملاغ يسمي يبارك هاليلويا علمي تزغوننا يجزي أبي هلونا علم سنة آمين هاليلويا كم تمجمنا ذنبنا أبقى الأملاغ حواتي أولوسن سلاسن تقطقطهم يوم حواتي تقريفهم يوم زصبيهم زنبرة كالية هاليلويا እግዚአብሔር ዝርኤሎም ዝነበረ ግን ካል ሃሌሉያ ጽቤና ዘሎ ክብሪ ሃሌሉያ ኩነታትና ይኮነን ሕዋቴ ሃሌሉያ እትነን መዓልትና ሓልፎ ሕቶታት ኣይኮነን ንሱ ልዕሊ ኩነታት እግዚአብሔር ሃሌሉያ ገና ክነውጆና አሜን ሃሌሉያ مخري مخيرو مستربيني اسكين صايخون حلمو اتي حلامي عجاو تواهيلي باولوس يحواتي عجاو يلوم يمش حواتيك ساع موداتان اكزابير كنا مونينا هاليلويا مو ما تيترفونيو قدقوات تنربيو الناس عليكم كبري ترعيو هي تفتأم أهيبوني مويت زور سلو بالسوح البرحة هي تفتأم أهيبوني مويت زور سلو بالسوح البرخات علوني بخريات علوني علوني كومنتايز هاليلويا علوني بخريات علوني علوني وريت علوني زميرو ميني عايزين ميني كل ما دايكوكو زمسكن علي زميرو ميني تقبر اللوس عيني تقيرو ليمو اسم هاليلويا كم زي تقبر اللوس عيني تقيرو ليمو اسم سلازي كم زناتك هيروز حلي عيري اخون عنس عيري اخون كم كرس قدس هيروز قدس عاي سمعكم زناتك هيروز علي عيري خون عنس عيري خون كم زناتك هيروز قدس عايز معكم اسمك كبار خوي عنس كل جسي يسوساي انت سمرك وكايو زعر اسمك اسمك كبار خوي عنس كل جسي يسوساي انت سمرك وكايو زعر مشتي أسي خسناي أسي خسناي أسي خسناي أسي خسناي سلا زي بركة زوجة داري سمعي بارك أسي خو أسي خسناي أسي خسناي أسي خسناي أسي زي بركة سلا زي بركة زوجة داري سمعي بارك
أملاخيو نس أملاخيو باتوم اسكفتس حدا كوالي عطو مرحومو زلو نس أملاخيو نتي محتم كيف فتحو متعف كي كنتلو بقوع كوين علو نتي محتم كيف فتحو متعف كي كنتلوس بقوع كوين علو ريقي خيو سي منو كبري عبيت كبري تميز خيو سي منو كرما عبيت كرما ريقي خيو سي منو كبري عبيت كبري تميز خيو سي منو كرما عبيت كرما ريقي خيو سي منو كبري عبيت كبري تميز خيو سي منو كرما عبيت كرما نا يسوس كبري نا يسوس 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 كرما هاليلويا እግዚአብሔር ስንፀጉሩ ጻዕዳ ይኹን ተምሪ ዓይንቱ እውን ከም ሃልታ ሓዊ ርስም ፀጉሩ ጻዕዳ ይኹን ተምሪ ዓይንቱ እውን ከም ሃልታ ሓዊ ኣጋሩ ኣብ ሓገሩ ዝረሰነ ኣስራዚ ሊባኖስ ይመስላ ኣጋሩ ኣብ ሓገሩ ዝረሰነ ኣስራዚ ሊባኖስ ይመስላ ريقي خيو زي منو كبري عبيت كبري تميز خيو زي منو كرما عبيت كرما بعبر نا يسوس كبري نا يسوس كرما نا يسوس كبري نا يسوس كبري نا يسوس كبري نا يكرما Jesus say, na Jesus say, na Jesus say, na Jesus say, Hallelujah, Jesus. Oh, Hallelujah, Hallelujah, እግዚአብሔር. Oh, Hallelujah, Jesus. Hallelujah. ነዛ አምላክ ከነምልኽ ክንዲ ዕድለኛታት ኢና ኣሕዋተይ. Hallelujah. ሰማይ ዝፋኑ ምድሪ ድማ መርገጽ እግሩ ዝኾነ ዓቢ ኣምላኽ ሃሌሉያ ኣብ ስሙ ሓይሊ ኣሎ ኣሜን ኣብ ስም ኢየሱስ ቅብኣት ኣሎ ሃሌሉያ እስከ ኢየሱስ በልዎ ጉባኤ ሃሌሉያ እስከ ኢየሱስ ንበሎ ሃሌሉያ ፀዊዕካዮ ዘይምኖ ክብሪ ሃሌሉያ ፀሚትካዮ ዘይምኖ ግርማ ዘለዎ ሃሌሉያ ኢየሱስ በልዎ ሃሌሉያ ስሙ ይኽበር ኢየሱስ በልዎ ሃሌሉያ ሰማይ ዝፋኑ ንሱ ኣምላኽና ኣሜን ሃሌሉያ ምድሪ ድማ መርገጽ እግሩ ዝኾነ እግዚአብሔር ሃሌሉያ ሰማይ ዝፋንካ እናበልና ክነምሉ ኮይና ኣሜን ሎማዓንቲ ክብሩ ጥራይና ነነግር ሃሌሉያ ንሱ ዓቢ ምዃኑ ኩነታት ይስማዕ ሃሌሉያ ሰማይን ምድርን ኩሉ ይስማዕ ሃሌሉያ ኣብኣ ዘሎ ኩሉ ፍጥረት ይስማዕ ሃሌሉያ ኦ ሃሌሉያ ኢየሱስ
ባህልና በለናና ሃሌሉያ ንግዚአብሔር ብጣቃዒት ንግዚአብሔር ነኽብሮ ስሙ ይባረክ ሰማይ ዝፋንካ ምድሪ መርገፂኻ ደበና ጌርካ ሰረገላኻ ተኺልካዮ ማዕበል ካብ ላዕሊ ዓሊኢኻ ኣብ ሰማይ ምን ተኺልካዮ ማዕበል ካብ ላዕሊ ዓሊኢኻ ኣብ ሰማይ ዝፋንካ ምድሪ መርገፂኻ ደበና ጌርካ ሰረገላኻ ተኺልካዮ ማዕበል ካብ ላዕሊ ዓሊኢኻ ኣብ ሰማይ ዝፋንካ ምድሪ መርገፂኻ ደበና ጌርካ ሰረገላኻ ተኺልካዮ ማዕበል ካብ ላዕሊ ዓሊኢኻ ኣብ ሰማይ ተኺልካዮ ማዕበል ካብ ላዕሊ ዓሊኢኻ ኣብ ሰማይ ምድሪ ተኺልካዮ ማዕበል ካብ ላዕሊ ዓሊኢኻ ኣብ ሰማይ ምድሪ ሰማይ ምድርን ኣልዒሎም ንድምፆም ኩሎም ፍጥረታት ኣልዒሎም ንድምፆም ዓብይ ምሉኻ ቅዱስ እዩ ብሓባር ዓብይ ምሉኻ ቅዱስ ሰማይን ምድርን ኣልዒሎም ንድምፆም ኩሎም ፍጥረታት ኣልዒሎም ንድምፆም ዓብይ ምሉኻ ቅዱስ ምሉኻ ዓብይ ምሉኻ ቅዱስ ምሉኻ ምድሪ ወዓዝ ተልወጥ ልዕላሎ ምድሪ ወዓዝ ተልወጥ ልዕላሎ ዓብይ እንታ ልበሎ ቅዱስ እንታ ልበሎ ኣናምስሎ ዓብይ ለካ ብቁም በላይ ማንስ ከምሰልካ ኣናምስሎ ዓብይ ለካ ብቁም በላይ ማንስ ከምሰልካ ሃሌሉያ ኢየሱስ ፀሓይን ወርሕን ድሙቕ ብርሃኖ ዓብይ ኻይኖም ክብርኻ ገሊፆም ኣዕዋፍ ሰማይ ጊሓት ተንሲኦም ንጉስ ክብሪ መዝሙር ዘሚሮም ኣዕዋፍ ሰማይ ጊሓት ተንሲኦም ንጉስ ክብሪ መዝሙር ኣነ እውን ምስኦም ዓብይ ለካ ዘመር ዓብይ እስከ ፀሓይን ወርሕን ድሙቕ ብርሃኖም ዓብይ ኻይኖም ክብርኻ ገሊፆም ኣዕዋፍ ሰማይ ጊሓት ተንሲኦም ንጉስ ክብሪ መዝሙር ዘሚሮም ኣዕዋፍ ሰማይ ጊሓት ተንሲኦም ንጉስ ክብሪ መዝሙር ኣነ እውን ምስኦም ዓብይ ለካ ዘመር ዓብይ ለካ ምድሪ ወዓዝ ተልወጥ ልዕላሎ ምድሪ ወዓዝ ተልወጥ ልዕላሎ
بدر وعسل واطلع لالو عبي عبي انت لبلو قدوس قدوس انت لبلو انا مسلم عبي ملكا قدوم ولاي وانت تمسكا انا مسلم عبي ملكا قدوم ولاي وانت تمسكا هاليلويا يسوس يتقلطن زبير خلو زي عرفتي سماي مدرون عبيد بس مقلتي عالبو جنال لغا معنم زي مسلو عبيد بس مقلتي عالبو جنال لغا معنم زي مسلو يتقلطن زمير خلو زي عرفتي سماي المترون عبي نقوس مقلة عالبو قنا اللغة معنم زي مسلو كبر خايو معني زي سكين بقعد انتخى عزراني نتقين كبر خايو معني زي سكين بقعد انتخى عزراني نتقين يخبرك كله يسعك يسجلك እግዚአብሔር عبي إخاني قوسنا نقصات ويتايها كله يفرحك يخبرك كله يسعك يسجلك እግዚአብሔር عبي إخاني قوسنا نقصات ويتايها هاليلويا عبي عبيتنا عشوم تسكنو هاليلويا عبي تسكنو أتي علي نقص كبيحه أتصوت سقانيت دمت اسمعو نقص سلامات إلي بلو أتصوت سقانيت دمت اسمعو نقص سلامات إلي بلو نقص سلامات إلي بلو أتصوت سقانيت دمت اسمعو نقص سلامات إلي بلو أتصوت سقانيت دمت اسمعو نقص سلامات إلي بلو عبيتنا عشان دمت اسمعو نزيق وبيعتي إلي بلو أتصوت سقانيت دمت اسمعو نقص سلامات إلي بلو أتصوت سقانيت دمت اسمعو نقص سلامات إلي بلو أتصوت سقانيت دمت اسمعو نقص سلامات إلي بلو أتصوت سقانيت دمت اسمعو نقص كبرعات إلي بلو عبيتنا عشان تسمعو نقص كبرعات إلي بلو أتصوت سقانيت دمت اسمعو نقص كبرعات إلي بلو أتصوت سقانيت دمت اسمعو نقص سلامات إلي بلو سقانيت دمت اسمعو نقص سلامات إلي بلو أتصوت سقانيت دمت اسمعو نقص كبرعات إلي بلو
كاب كبر عنكي نعين سخات عشاني نعين سخات عشاني نعين سخات عشاني كابر الوركي كاب كبر عنكي نعين سخات عشاني يسوسي نعيت عشاني يسوسي نعيت عشاني كابر الوركي كاب كبر عنكي نعين سخات عشاني قل لي انت تعزني قل لي انت تعزني من دهب وارق من الشام قالت من باي انت تعزني من باي انت تعزني من باي انت تعزني من دهب وارق من الشام قالت من باي انت تعزني نعين السخاء نعين السخاء تعشني نعين السخاء تعشني كابر الوركي كاب كبر عنكي نعين السخاء تعشني يسوسي نعيت عشاني يسوسي نعيت عشاني كابر الوركي كاب كبر عنكي يسوسي نعيت عشاني الصغا نعيت الصغا نعيت عشاني نعين الصغات عشاني كابر الوركي كاب كبر عنكي نعين الصغات عشاني مبايع انت تعزني من باي انت تعزني من دهوارق من الشام قالت من باي انت تعزني من باي انت تعزني من باي انت تعزني من دهوارق من الشام قالت من باي انت تعزني قل لي انت تعزني قل لي انت تعزني من هوارق من الشام قالت باي انت اسكب حمر يسوسي يسوسي نعيت عشاني يسوسي نعيت عشاني كاب كبر كاب كبر نعين السخات عشاني فكمته اللي يعرق تعاطى ملكه يشتت مسكنه طعم معزه يعرق قم الخوي تعسفانكه انا نقويته انا يسوس انت نقويته انا يسوس للو عليك انا نقويته انا يسوس انت نقويته انا يسوس للو عليك قنبوسه يخون سجدت فكمته اللي يعرق تعاطى ملكه يشتت مسكنه طعم معزه يعرق قم الخوي تعاطى ملكه انا نقويته انا يسوس انت نقويته انا يسوس نعين السخات عشاني نعين السخات عشاني كابر الوركي كاب كبر عنكي نعين السخات عشاني نعين السخات عشاني نعين السخات عشاني كابر الوركي كاب كبر عنكي نعين السخات عشاني يسوسي نعيت عشاني يسوسي نعيت عشاني كابر الوركي كاب كبر عنكي يسوسي نعيت عشاني هللويا يسوس بويتا آمين لعنو كل زغون እግዚአብሔር ስሙ ይባረክ ሃሌሉያ ስለዚህ ነበርና ጊዜና አምላክ ክብር ነው ሃሌሉያ እስኪ መንፈስ ምስጋና ሆይናን እግዚአብሔር ከመክብሮይና ሃሌሉያ እስኪ እግዚአብሔር ክብርን ሀበዋቴ ሃሌሉያ እግዚአብሔር ከምዝበለ ጊዜ ይብና ሃሌሉያ
أبي عدمينا نظام عت زي أوسيغ بهوت بدحن كان هلو زرد أنا إكزابير هاللويا كله كبرين السك وسيدي جبوي سميه بارخ بحق إنه الصعابي أملاقي حواتي هاللويا كله كبري زجبوه أملاق كله مسجانا زجبوه كله سجدت زجبوه هاللويا نصبينا عبي أملاقي هاللويا روح هاللويا يسوع هاللويا نقصنا كستات برتو أملاخ قرم أملاخ مسفن سلام كملاسيو ويتاي بارك مسفن سلام ناي مسد ما كملاسيو تي صادق حيال جغنا كملاسيو ويتاي بارك سكن أملاخ حزني أزمت أنا دم علنا حجي كنصلينا أملاخ دما كنهبين زابير بارك أملاخ دما كمتن محرتو منفساو بركة زبالة كبارخنا سقاو بركة دما كبارخنا زابير بارك قدوسن هياون سمياو እግዚአብሔር በጎይታ በኢየሱስ ክርስቶስ ነመስግነ ካለና አቦንስ ኻቢንኻ ዓቢን ስልጡን አምላኽ ኻሞ ተመስገን ዘማዓልት ዚያ ተንሪያ በዚያ ማዓልቱን ባክብለና ንክንሐጎስን ካባኻ ስለዝኾነልናውን ተመስገን እግዚአብሔር ብርግጽ ንስኻ ሳና ስለዘለኻውን ተመስገን ክሳዕ መወዳእታ ድማ ስለተሕልወና ተመስገን ስለዚህ ዋጻ መባን ዕሽር ድማ በኢየሱስ ክርስቶስ ይባርከካ ኣለኹ ህዝብ ኻድማ ካብ ክብሪ ናብ ክብሪ ካብ ዓወድ ናብ ዓወድ ክሳገር በኢየሱስ ክርስቶስ ጸለኹ አቦነት ዝተዳለወልና ዘበለ ኩሉ እግዚአብሔር ንዑ እንሐሰብና እግዚአብሔር አቦ በትሕንጽ ዕላማ ናብትናይ ዓስበ ዓወድ ክንማጣጠር በኢየሱስ ክርስቶስ ክትረዳና ንጽልለና በኢየሱስ ክርስቶስ ዝሕዘና ዝጎተና አብ ቅድሜና ዝግተር ዘበለ ሁሉ በኢየሱስ ክርስቶስ ይጸረግ እግዚአብሔር አምልኾ ምስጋና ስግደት ክትወስድ ብቁዕ ኸሞ ካብሎም ንዘለዓለም ንዓኻ ይኹን تفكروا ودخا يسوع كريستوس آمين ويتا يباركم Genesis 1:1. In the beginning, God created the sky and the earth. I can easily see my uncle. You want to
وديمة تمتيوس مراب هذا قصي شمته إتام الدمدمتات إزاز كنا فأري كم نتطلبي كبسنا هنا قبل جميزة بلا إمنت إياه. Remember the Lord in everything you do, and He will give you success. John 13:34. Love one another as I have loved you. Be strong and courageous. Do not be afraid. Do not be discouraged, for the Lord your God will be with you wherever you go. Joshua 1:9. Jesus is the same yesterday, today, and forever. Hebrews 13:8. John 3:5. John 3, chapter 1, 3-5. Through him everything was made. Without him nothing was made that has been made. There was a life. That life was light for all mankind. The light shines through the darkness, and the darkness has not overcome it. Amlach Baruchum. Even a child who is known by his behavior, his action shows if he is innocent and good. Proverbs chapter 20, verse 11. 1 John 1:9. If we confess our sins, He is faithful and just to forgive us. Pasla 23, verse 1. The Lord is my shepherd, I shall not want. First Corinthians 10:31. For God so loved, embarrassing to balakum ways and to setihum ways so and tagabakum kuluna habri amlah gubaruo. So whether you eat or drink or whatever you do, do it all for the glory of God. Goita tahagusu dagime tahagusu iblakum alahu Filipi arbata. Goita barakum. قدامي تميزوس مراف حدا كتري همشته اتام دمدم تاتزاز كنا فكري كامل تخلبي كابتنا هلنا قبل جميزة بلا امنتيا. For God so loved the world that he gave his only son, that whoever believes in him shall not perish but have eternal life. Jesus bela nahaki kundoweni takaa aboy iyo. Luke 21, verse 16. I don't know. When God was in the temple, no, not temple, but in the desert for 40 days, no food, no water. When the devil came to him and tried to tempt him, but he did not. Kebri naha, smokos naha. Sefi naha, como sefa naha. Nige bakaye, ige bakaye, ige bakaye, ibe bakaye. You get back, yeah. Don't worship to any God except for the only one.
I don't know. እሺ ክብረና አምላኽ ይኹን ካብ ዘለና ተንሲና ና አምላኽ ሓሊፍና ክንቦሚና እግዚአብሔር ይመስገን everybody please ክንጸልይና እዳውኩም ናብ እግዚአብሔር አልዕሉ እዳውኩም አልዕሉ please ዘምለቀ ኢትኩም ናብ ላዕሊ close your eyes raise your hands please እግዚአብሔር አቦና በጎይታ በኢየሱስ ክርስቶስ ያው ስም ነመስክነካለና እግዚአብሔር ስለዞም ደቅና አዚና ክብርን በካለና وأملاخ حجرما كم تقول جزء نعق حلفنا نبكى لمون جابير أملاخ أبتها صنعت إيدك يحلفنا نهبهم علنا زمنا بملو جابير أملاخ كم فقد كم قال كان خون جابير زن دزارب وندلو غلط زن زمر وندلو مزامور جابير أب زمن هو تام كل جابير كسعبوا قويتا كم قال كادما نمبر جابير حيلك رخبو تحيويت إيدك قبل الناس وكفهم كتكون قويتا نسأل علنا بنجر كل جابير زمن هوته مستبارخ يكون وعملاخ بتبابن بقمتن جابير عملاخ بتسجان يعبيو وعملاخ أبتمرتون جابير عملاخ أسالتو يركبو جابير عملاخ أبيت كادما جابير تكات ولدك خونو قويتا نعخ حلفنا نهبو مالنا زمن هوتهم كل جابير أبو نعخ حلفنا نهبوم سلام مهران مون قويتا نمسكنا كلنا كم زيوز ولو مهران أبزي بسلزلو قويتا كبرن بكا زيادة أبب زيادة تعجز سدما كتب زحلم جابير أبونا عخاون حلفنا نبوم علنا سلا كله تمسكن بقويتانان مرحينان بيسوع كريستوس يوسم آمين جابير واركم زمنك يلا سلام نعكم يكون كردستان كم يحضركم كل سلامي نسوككم مقعب سلام بدحان نبيت جابير نبي حبرة حوات مساهم كبرنا أملا يكون مزمران كجابير واركم ويتواركم برخات جابير مزاموركم يبزحيو كابتزلكم أزيو يوسكم جابير اتواقات خفلوا جابير كعصبكم تمين ذهب أملا خلكم كبرنا أملا يكون سلازي قويتا يسوع كريستوس باركم هاللويا نعملاخ كبري خلنا يا بيهر لما عنتون يا بيهر مسكن أبيت خن هلو كم محرتو تل عليو إذا ما قليل عجاي كونن بزن ما كبرن قويتا يخون يا بيهر يبارخ سلازي بملوخه نعملاخ يا بيهر مسكن كنا مله تصنيحنا حجها يا بيهر بقالو كزار بنايو سلازي نفس وقفنا لبنا حسابنا يأمرنا نابقالو نكبرك يا بيهر مسكن أملاخ دزار بأملاخ يا بيهر يبارخ حوي هنو قاب كلمة الله لو ما عنت قلقلنا بعض الأملاخ ينوقي يا بير مسكن ويلقى لا تتورد Okay, thank you. كبرنا ملاخ يكون نعم ملاخ زي مسجنا لازم عالتزي لازم عدل እግዚአብሔር ስሙ ይባረክ አምላክ ይመስገን እስኪ ክንጽልይናሞ ነብቃላ አምላክ ክንሐልፍ እግዚአብሔር በመንፈሱ አምላክ ይመስገን አብልብና ቃሉ ከተከል እግዚአብሔር ይመስገን ደቅኺ ካብ እግዚአብሔር ዝተማሃረ ኮኾንዮም
سلام دك خدمة أبي كخوني تبايل كم تزحفه أب سماين أم مدرن ملو ملك سلطان زلك كدوس زلالما وأملاخنا زيابه رابو نمسجنا كلنا هيوت كله كبخايمو لعلق زيابه راملاخنا نخلو نسخا فتركايو زيابه راملاخ نخلو دما نخبرخا دكون كايو وقويتا جدما زيابه راب كدميخا كنهلو كم محرت أجخاز تل عليمو بزونا الزنا نمسجنا كلنا نبخا كنقرب زين بقع كنسنا محرت كان حياونت كان جنا وعملاخ انه بتبلوت اجخا جنا وعملاخ ولدكا كنبهال كبخا سلازخونلنا مسل ولدنا دما سلازهاب كاننا نبخا دما سلازقرب كاننا قدوس እግዚአብሔር አቦነ መስግነካለና መወዳታና ከተጸበቅ ስለዝፈተኻ እግዚአብሔር አምላኽና ሕሩይ አቕሓ ጌርካ ድማ ነባኻ ስለዝጸዋዕካና ነመስግነካለና በዝን ሕጎስ አለና ወአምላኽ በዝባህ ብለና አሎ እግዚአብሔር አምላኽ ንስኻ መዕረፊና ስለዝኾንካ ቅዱስ እግዚአብሔር አቦ ክብርንህ በካለና ወአምላኽ ክብርንህ በካለና ወጎይታ ተመስገን ንብላለና እግዚአብሔር አምላኽና ክንሰግደልካ ከበኻ ስለዝኾነልና ተመስገን ልዕል ልዕልበል ንብላለና ማእከልና ጎይታ ከቢርካ ትርእ ንብላለና እግዚአብሔር አምላኽ ንስኻ ንጉስና ምዃንካ ንእመናለና ወአምላኽ ንስኻ አቦና ምዃንካ ንእመናለና እግዚአብሔር ንስኻ ጎይታና ምዃንካ ንእመናለና እግዚአብሔር ንስኻ ልዑል ምዃንካ ንእመናለና እግዚአብሔር ናባኻ ድማ ንጽጋዓለና ወአምላኽ ናባኻ ድማ ንቐርባለና እግዚአብሔር ስምካ ድማ ንጽዋዓለና እግዚአብሔር አማከልና ክብርኻ ይገለጽ ንብላለና ጎይታዬን አምላኸይን በብርሃንካ ብርሃን ርእዩ ተባይለ ከምተጻሐፈ ብርሃን ገጽካ አማከልና ክበርህ ስምካ ንጽዋዓለና بدم ودخا قويتا يسوس كريستوس نزقبايا كشفن ننفس وكفنا بدم ودخا يسوس كريستوس كتشفنا واملاخ نتسألي هالونا ابت منفس املاخ زلوه او حرنت هالو كم زبلك الكا بيسوس كريستوس ياسم قدوس منفس كان ماكلنا يقلت قدوس منفس كان نفس وكفنا يتنكف اكزيابير منفس اقخا ام نفس وكف يعرف يبلالله بيسوس كريستوس ياسم نسخا قزأنا واملاخ نسخا ملخنا እግዚአብሔር አቦ በአኻክን መሃር ወአምላኽ እነሆ አማእከልና እግዚአብሔር ንጉስ ክብሪ ኻሞ ክብርን ህበካለና ካባኻ ዘይኮነ ግና ኩሉ ናይ ጸልማት ዕዮ በቅዱስ ወድኻ በኢየሱስ ክርስቶስ ያው ስም ይፍረስ ንብላለና ኩሉ ናይ ሕማም ኃይል ይገልበጥ ብላለሁ በኢየሱስ ክርስቶስ ያው ስም ግብር ጸልማት ግና ካማእከልና ይፍረስ አጋናንታው ኃይል ግና ይሰበር ስራህ መናፍስት እከይ ግና ይበተን ሰማያት በመንፈስ እግዚአብሔር ይጸሪ ኢዱ ድማነት በራር ገበል ወጋአቶ ከምተጻፈ በኢየሱስ ክርስቶስ ያው ስም ይወጉ እንብላለና በኢየሱስ ክርስቶስ ያው ስም ሐው መንፈስካ ይብላዓዮም እግዚአብሔር በኢየሱስ ክርስቶስ ያው ስም ካብ ልዕሊ ህዝብኻ ካብ ልዕሊ ዝጉባኤ በኢየሱስ ክርስቶስ ያው ስም ይርሐቁ ብላለሁ ንሓርነት ጸዊዕካና ይኸሙነ መስግነካለና በረኸት ክንወርስ እግዚአብሔር እነሆ ፈቃድካ ይሞ ጎይታ ክብርን ህበካለና واملاخ حجدما السماعنا كتتصبق عين تلبونا كتكفتو እግዚአብሔር نلبنا دما نابقالكا كتقلبو እግዚአብሔር نصلي هالونا زنابو هبتكا اماكلنا يخون واملاخ زحمقت رستها لو متبرتعي بلالله زحممت لو متتصنانع تفوس بلالله زدخمت لو متبرتعي بلالله ጎይታን ሎሚ واملاخ ኮንፊውዥን ዳአተዋ ዘበለ ሎሚ ብርሃን ካትርከበ بلالله دعول እግዚአብሔር አምላኽና አመስግነካለሁ كابتن حسبون لمنهم بزعسيس كاسلة تقبر تمسكين أما أكلنا سلزلخا كبرنا تعبسم كا يخون بقويتا بيسوس كريستوس ياوسم آمين كبرنا عملاخ يخون قويتا يسوس كريستوس قويتاي هاللويا لاخ دما لو مون برخت صويعنا لو እግዚአብሔር ይመስገን كبرنا عملاخ يخون كما كل ساعة أبيت أملاخ أنت نهلو كل ساعة أملاخ يمسكن أبتنا يقول دحك وين نخين كامس كريستوس زيت التعسلو أملاخ يمسكن كبر نسم يخون داويد نزم إسرائيل أبيت كازن أبرو بصان يوم كل ساعة يودو سخايلو أملاخ يمسكن أبعمتنا حسابي متسنيرو كل ساعة بيت እግዚአብሔር انت زنبر يلو تمني مالتي كبرنا املاخ يخون ونيات ነገር كله كحلفيو እግዚአብሔር ግና ዘላለማው አምላኽ
نزام مدرز ننبر الله أزي حد صاريا كله نقوي دما نخنتي فرافاي أملاخي مسكن نتتفتر كالو علامة من بارقنا زلالماوي زيابير مسكن كبرنا أملاخي داس واي قويتا كاب دق ظلمات ناب زقرن برهان زساقا قرنا مالتي كام موت ناب هيوتي وتسئنا أملاخي مسكن قرم زخونا عجا بكريستوس يسوس ننفس وكفنا معر زخبرتا امنت ننفس وكف تعديلو مالتي أملاخي مسكن لازبز قويتا زي كل ساعة كن حقوس باه كبلنا يقبا يا أملاخي مسكن لبنا بأملاخ زي حقوس نحركوين قنا ني أملاخ نقر كتقبل يخبدكاي لبخا بأملاخ زي حقوس نحركوينو نخت النقاق حون أي كالني لازم أي من نقاق مجمرتان تاين دحريلنا حقوس እግዚአብሔር ኣብ ልብኻ ክገዝእ ከሎ እዩ በአምላክ ክትሕጎስ ክትጅምር ከለኻ እሱይ ትምንቕቓሕ ኣምላኽ ይመስገን ክብርና ኣምላኽ ይኹን ክብርና ኣምላኽ ይኹን ኢየሱስ ክርስቶስ ጎይታ እዩ ሎሚ እንሪኦ ካብ ትንቢት ዳንኤል እዩ እታ ኣርእስቲ ሂቤ ዘለኹ ንዘመን እቶም ጠቢባን እዮም ዘስተውዕልዎ ይብለና እቲ ዘመን እቶም ጠቢባን እዮም ዘስተውዕልዎ ከምቲ ንፈልጦ ናይ ዳንኤል ታሪክ ኣብ ምርኮ ኮይኑ ገጽ እግዚኣብሔር ዝደለየ እሙን ባርያ ኣምላኽ እዩ እግዚኣብሔር ይመስገን ኣብቲ ዘይጥዕም ዝመስል እዋን ኣብቲ ጸልማት ዝዓብለሎ ኣብ ምርኮ ህዝቢ እስራኤል ኢየሩሳሌም ዓንያ ቀጽሪ መከባቢኣ ፈሪሱ ምንም ድምፂ ኣምላኽ ኣብ ዘይስማዓሉ እዋን ዳንኤል ግና ናይ ውሻጠ ህይወት ምስ ኣምላኽ ነይርዎ ማንም ዘይፈልጦ ንሱን ኣምላኽን ዝፈልጦ ህይወት ግና ኣብ ውሻጠ ነይርዎ እግዚኣብሔር ይመስገን ኣዝዩ ከቢድ ካህን ኣብ ዘይነበሮ ጸሓፍቲ ኣብ ዘይነበርዎ ዳንኤል ግና ንሕጊ እግዚኣብሔር ኣብ ቤቱ ኮይኑ የንብቦን የጽንዖን ኩሉ ሰዓት ድማ ከብ ኮረ ይጽሊ ነይሩ እግዚኣብሔር ይመስገን ዝድግፎ ካህን የለን ዝኸዶ ቤት መቕደስ የለን ናይ ዳንኤል ህይወት ግና እንተ ብምስትውዓል እንተ ብጥመብ ኣዝዩ ብሉፅ መንእሰይ ዝነበረ እግዚኣብሔር ይመስገን ትዝረኸቦ ሽመት እትዝረኸቦ ጥበብ እትዝረኸቦ ኩሉ ግና ካብ ምስዓብ ኣምላኽ ንድሕሪት ኣይመለሶን ዓይናትዮም ብሉፃት ተባሂሉ ንሱ ምስ ብፆቱ ክሕረ ከሎ እዚ እውን ናብ ትዕቢት ኣይምርሑን ናብ ቤት ንጉስ ስለ ዝኣተወ ቃል ኣምላኽ ምንባብ ኣየቋረፅ ኣዚኻ ጥበበኛ ኢኻ ስለ ዝተባህለ ጸሎት ኣየቋረፅ ምንጭ በረኸቱ ስለ ዝፈልጥ እግዚኣብሔር ይመስገን መንበሪኡ መን ምዃኑ ስለ ዝፈልጥ እዩ መብዛሕትኡ ሰብ ብዙሕ ቆረብ እንድሕር ረኺቡ ሸተት እዩ ዝብል ጎይታ ምስ ረኣዮም ብብዝሒ ገንዘብ ህይወት ትረኽቡ ይመስለኩም ኢሎም ወይ ከዓ ሰብ ሃብቱ እንድሕር በዚሕሉ እንታይ ይብል ውሕስነት ሚእቲ ካብ ሚእቲ ቤት ኣትያ ይብል እቲ ሰራቂ ከዓ ኣብቲ ፍኒስትር ኣሎ ማንም ዘይርኦ ማለት እዩ ሳምላክ ክትሕሉ ከለኻ ግና እግዚኣብሔር ነቲ ወሓጢ ስሌኻ ክብል ይገንሖ ማለት እዩ ክብርና ኣምላኽ ይኹን ስለዚ ብዝትሕዝቶ ኣይኮናን ህይወት ነመዝኖ ብዝበፅሕናያ ደረጃ ኣይኮናን ህይወት ንልክዖ ዓለም ብኸመይ እያ ትልክዕ ደቂ ኣምላኽ ግና ብኸመ ኣይኮነን ዝልክዕዎ እቲ ግርማዊ እቲ ልዑል ኣምላኽ ኣሎ ዶ ምሳይ ዝብል እግዚኣብሔር ቀቅድመይ ዶ ይወፅእ ኣሎ ብርሃን ኣምላኽ ኣብ ልበይን ኣብ ቤተይን ደሎ ዝብል መንፈሶም ኩሉ ሰዕ ኣብ ቅድሚ እግዚኣብሔር ዝቃትት እዩ ኣምላኽ ይመስገን ዓለም ጠፋይት ምዃና እቶም ጠቢባን ጥራዮም ደስተውዕልዎ ተኻልእ ግን ይበልዕን ይሰትን ኩሉ ከም ቀደም እዩ ዘሎ እንዳበለ እቲ ጥፍኣት ብድንገት ይመፁ ብድንገት ምስ መፀ ድማ ንጎቦ ፈሪስኩም ዕበጡና እንተበልካ ኣይዓርጠካን ማለት ካብ መከራ ክትሃድም እንተፈትኻ ኣይከውንን እዩ ማለት እዩ እግዚኣብሔር ግና ጥዑም እዋን ክበካ ከሎ ጽኑዕ ግንበኻ ጌርካ መመለላስ ግና ሰናይ እግዚኣብሔር ይመስገን ኣብ ስም እግዚኣብሔር ተማዕቂብካ ዘመንካ ምውዳእ ግና ሰናይ እግዚአብሔር ይመስገን that's why ጻድቅ ኩሉ ሰዓት ቅድማ ኣምላኽ
ዝበክን ዝጽልን ዝምህለልን ስም እግዚአብሔር ድማ ኩሉ ሰዓት ዝጽውዕ ማለት እዩ ኣምላኽ ይመስገን ትሕዝቶ ስለ ዘለዎ ኣይኮነን ትሕዝቶ ስለ ዝሰኣነ ኣይኮነን እግዚአብሔር ግና መንበሪና ስለ ዝኾነ ብዘይ ኣምላኽ ምንም ክንገብር ስለ ዘይንኽእል ስጋ ናብ መሬቱ ክምለስ እዩ እቲ እስትንፋስ ዝሃበና ኣምላኽ ግና ነፍስ ወከፍ ሓደ ግዜ ኣብ ቅድሚኡ ክንቀወም ኢና ስለዚ ግዜ ሂብና ከሎ ብምሕረቱ እግዚአብሔር ይመስገን ገጽ ኣምላኽ እንደልየሉ ኩሉ ሰዓት ኣምላኽ ይመስገን ስለዚ ጠመኻይ ኮንካን ገጽ እግዚአብሔር ትደሊ ስለዚ ጸገብካይ ኮንካን ጸሎት ተቋርጾ ብዘይ ኣምላኽ ግና ክንነብር ስለ ዘይንኽእል ኣምላኽ መንበሪና ስለ ዝኾነ እግዚአብሔር ይመስገን ስለዚ ንዳንኤል ምስቱ ዓል ክምህሮ መልአኽ ተላኢኹ ካብ ኣምላኽ ምስ መጸ እግዚአብሔር ይመስገን ዳንኤል ብዙሕ ሕቶ ነይርዎ ስእነት ኣይነበሮን ዳንኤል ጥበብ ኣይወሓዶን ዳንኤል ካብ ብጾቱ ድማ ትሒቱ ኣይተረኣየን ኣብ ልቡ ግና ስለ ቤት መቕደስ ኣምላኽ ስለ ደኳን ኣምላኽ ስለ ህዝቡ ግና ጓህ ነይርዎ ህዝቡ ኣብ ምርኮሎ ቤት መቕደስ ኣምላኽ ድማ ዓኒሎ በዚ ዶ ክድቅስ እየ በዚ ዶ ስቕ ክብል እየ በቲ ኣብ ኢደ ዘሎ ሽመት ዶ ክጸናንዐ ኢሉ ንዕኡ ደርቢዩ ገጽ እግዚአብሔር ክደሊ ከሎ ኢና ንሪኦ ስለዚ እቲ ናይ ብሓቂ ቅብኣት ንቤት እግዚአብሔርን ንህዝቢ ኣምላኽን ክትሓሊ ዝገብረካ እንታይ ኢለ እቲ ናይ ብሓቂ ፃውዒት ንቤት ማሕደር ኣምላኽ ንቤት መቕደስ ኣምላኽ ንቤት ኣምላኽ ንኽብሪ ኣምላኽ ኣብኡ ድማ ደዋ ይብልን እዩ ስለ ህዝብኻ ድማ እግዚአብሔር ይመስገን ግዲ ይብለካ ማለት ብኣምላኽ ዝተሓረየ ስለ ህዝበይ ግዲ ኣይብለኒ ንኽብል ኣይክእልን እዩ ስለ ንገዛእ ርእሱ ክነብር ኣይክእልን እዩ ስለዚ ኣብነትና መን እንድሕር ኢልና ጎይታ ኢየሱስ ክርስቶስ እዩ ዝፋን ኣቦኡ ገዲፉ ናበይ መጺኡ ናብ ምድሪ መጺኡ መልክዕ ባርያ ወሰደ እዩ ርእሱ ኣሰረ ንኽብረቱ ከም ምምንዛዕ ኣይረኣዩን ከም ምምንዛዕ እንታይ ማለት እዩ ካብዚ ቦታይ ኣይለቅቕን ነዚ ክብረይ ገዲፈስ ኣብ ምድሪ እሞ ብሰብ ክጽፋዕ ኣይገብሮን ኢሉ ነቲ ክብረት ቦትኡ ከም ምምንዛዕ ወይ ከዓ ኣይትምንዝዑንን ኢኹም ካብዚ ዘውርደኒ የለን ኢሉ ጎይታ ኢየሱስ ክርስቶስ ኣይተታረኸን ርእሱ ኣትሓተ ይብለና ኣምላኽ ይመስገን መልክዕ ባርያ ወሰደ ሰብ ከማና መሰለ ማለት እዩ ብሃብቱ እንታይ ኮነ ድኻ ኮነ ማለት ሰብ ኮነ ኣምላኽ ክነሱ ሰብ ኮነ ስለምንታይ እንድሕር ኢልና ንሕና ከይንጠፊ እዩ ከይንመውት እዩ ስለዚ ስለ ህዝቡ ኣምላኽ ስለ ዝሓሊ ክብረና ኣምላኽ ይኹን እቲ ኣብነትና እቲ ጀማሪ እምነትናን ደምዳሚያ እንድኾነ ጎይታ ኢየሱስ ክርስቶስ ዝፋኑ ሓዲጉ ዘለዎ ክብረት ሓዲጉ ኣምላኽ ይመስገን ኣርኣያ ሓዲግልኩም ድማ ከደ ይብለና ኣምላኽ ይመስገን ስለዚ ስርሐይ እንተዳ ካብ ህዝቢ ኣምላኽ ንላዕሊ ዝዓጠኒ ኮይኑ ኣብ ህይወተይ ጥዕና የለን ማለት እዩ ብዛዕባ ህዝቢ ግዲ ዘይብለና እንድሕር ኮይና ምግልጋልና ኣብ ሕቶ ምልክት ቅብኣት ኣምላኽ ንምድሓን ነፍሳት እዩ ዝልእኸካ ስለቲ ውርደት ህዝብታት ኣክንድኡ ደው ኢልካ ብነቓዕ ደው ክትብል እዩ ፀጋ ኣምላኽ ኣብ ልዕሊኻ ዝመፅእ ጎይታ ኢየሱስ ክርስቶስ ንምንታይ ተቐባእ ኢሉ ንምሩኻት ሓራ ከውፅእ ኢሉ ንሃብታማት ደልየ ኮነን ኢሉ ንስልጡናት ደልየ ኮነን ኢሉ ንመሳኪን ማንም ዘየቕልበሎም ብሰብ ዝተደርበዩ ዝተነዓቑ ጎይታ ኢየሱስ ክርስቶስ ንዖም ሓሪ ኣምላኽ ንድኻ ካብ ሓመድ ኣልዒሉ ዝፋን መኳነንቲ ዘውርስ ኣምላኽ ሰብ ኣምላኽ ብናይ ሰብ ሓይሊ ጥበብ እግዚአብሔር ኣይግረምን እዩ ዝግረም እንድሕር ኮይና ኣምላኽ ብቕርፁሙ ክግረም እዩ ብስልጣን ክግረም እንድሕር ኮይና ኣምላኽ ንስልጣኑ ዝዳረኽ ወላ ሓደ የለን ብመን ደኣ ይሕጎስ እንድሕር ኢልና እቶም ብኡ ዝርዕዱ ንኣምላኽ ዝፈርሁ ንዕኡ ዘፍቅዱ ግና ኣምላኽ ስሊኦም ግዲ ይብሎ ስለ ሓደ እኳ እንተኾነ እግዚኣብሔር ካብ ሰማይ ይወርድ ዳንኤል ስለ ኣምላኽ ኢሉ ክቃለስ ከሎ
ኩላቶም ግና ጉድጓድ ክዒቶም ኣናብስ ክድርብይዎ ከለዉ ኢየሱስ ግና ስለ ዳንኤል ኢሉ ወሪዱ ኣነ ኣለኹልካ ኢሉ ኣምላኽ ይመስገን ኖህ መርከብ ሰሪሑ ኩሉ ከባጭ ከሎ 8 ነፍሳት ኩሉ ክጠፍእ ከሎ ኣምላኽ ስለቶም 8 ነፍሳት ግዲ ኢሉ ብናትና ካልኩሌሽን እኮ 6 ቢልዮን ህዝብ እንዳጠፍእ ከሎስ 8 እንታይ እሞ ኢልካስ ክድቅስ ንዓና ኖርማል 6 ቢልዮን እንዳጠፈስ ስለ 8 ነፍሳት ሰብኣይ ሰበይቲ ጓሉ ገለ ነዚአን ገለ ክብል ስኒ በቃ ክዕርፍ ሕሸና ይብለን ኣምላኽ ጻድቕ ኣምላኽ እግዚአብሔር ፍትሒ ኣብ እዋን ዘውፅእ ኣምላኽ ነቶም ናኡ ዝጠርዑ እግዚአብሔር ኣይድንግይን ኣምላኽ ይመስገን ንኣምላኽ ዝቕድሞ ድማ ወላ ሓደ የለን ሓንሳብ ነገርካ ዝተዓብጠ ኮይዱ ስማዓካ እዩ ነገረይ ካብ ኣምላኽ ርሒቑ ግዲ ዝገብረለይ የብለይን ዋጋ የብለይን ትብል ኢኻ ዋጋኻ ዝትመን ግና ኣብ ሰማይ ዘሎ ክብርና ኣምላኽ ንውድቕ ዘልዕል ኣምላኽ ግና ኣብ ዝፋን ኣሎ ኣብ ህይወት ክትጓዓዝ ከለኻ ሕቶ ዝፈጥረልካ ብዙሕ ኣሎ ክትምልሶ ዝኸብደካ እንታይን ንምንታይን ስለምንታይን ዝብል ነገር ፈጥረልካ ስለምንታይ ከምዚ ኮይነ ዶ ገለ ትብሎ ብዙሕ ነገር ማለት ዳንኤል ንባዕሉ ተጨኒቑ እግዚአብሔር ትራእይ ምስ ገለጸሉ ትራእይ ኻ እንታይ እዩ ናይ መጨረሽታ ዝመጽእ ዝረግጽ ዘጥፍእ ጨካን ምስ ረአዮ ዋ ኣምላኽ የለን እንድዩ ንቅዱሳን ከምዚ ገይሩ ድስዕር ስኒ ኣምላኽ የለን እንድዩ ክሳዕ ክንድዚ ድያ እታ ምድሪ ኣብ ኢዱ ተዋሂባ ክረግጽ ክጭፍልቕ ድንጋጽ ደይብሉ ድላይቱ ክገብር እሞ ኻነቶም ቅዱሳን ክስዕሮም እዝራኤ ምስ ረአየ ዳንኤል ተጨኒቑ ኣምላኽ የለኻ እንዲ ካብ ቦታ ስለ ትራእይ ኣዝዩ ተጨኒቑ ሓመምኩ ኢሉ በቃ ምክንያቱ ዳንኤል እዚ ነገር ክፈትሖ ይክእልን እዩ እግዚኣብሔር የለኒ ፍትሒ የለኒ ኣምላኽ ደይኮነን ኣምላኽ ሰማይን ምድርን ከም ድላይቶም ዘባጭው ደኣ ኣንታ እግዚኣብሔር የለኻ እንዲኻ ከምኡ ክፍፀም ናይ ብሓቂ እዚ ተርእየኒ ዘለኻ ከምኡ ናይ ብሓቂ ክኸውን እዩ ነገር ከጨንቆ ከሎ እግዚኣብሔር ግና ካብ ሰማይ ወሪዱ ንምንታይ ከም ዝኸውን ገሊፅሉ ማለት እግዚኣብሔር ይመስገን ስለዚ ገሊዩ ኣምላኽ እንተዘይገሊፅልና ከጨንቐና ይኽእል ካብ ዓቕምና ንላዕሊ ክኸውን እዩ መፍትሒ ግና ኣብ እግዚኣብሔር እዩ ዘሎ ኣምላኽ ይመስገን መፍትሒ ኣብ ኣምላኽ እዩ ዘሎ ታሪክ ክልውጥ ዝኽእል እግዚኣብሔር ኣብ ዝፋን ኣሎ ነገራት ክገላብጥ ዝኽእል ኣምላኽ ምስ ሓይሉ ኣሎ እግዚኣብሔር ይመስገን ስለዚ ናይ ኩሉ ታሪክ በዓል ቤት መን እንድሕር ኢልና ልዑል እግዚኣብሔር ናይ ዘመናት ኩሉ በዓል ቤት መን እንድሕር ኢልና እግዚአብሔር ገሊኡ ዘመን ንኽትቀበሎ ክኸብደካ ይኽእል እዩ ኣምላኽ ይፈልጦ እዩ ገሊኡ ዘመን ክትቀበሎ ጎይታ ኢየሱስ ክርስቶስ ኣብ ኣድጊ ኣወጢሖም ንጉስኪ መፂልኪ ሆሳና ብስም እግዚአብሔር ድመጽእ ብሩኽ እዩ ክትብል ከለኻ ነዚ ዘመን ክትቀበሎ ባህብለካ እዩ ኢየሱስ ኣብ መስቀል ተሰቒሉ ክትሪኦ ከለኻ ኸ ይኸብደካ ማለት ናይ ኩሉ ታሪክ በዓል ቤት ግና እግዚአብሔር ኣምላኽ ዘይፈልጦ ነገር ምንም የለን ስለዚ ሎሚ ንዑይና ንርኢ እግዚአብሔር ይመስገን መን እዮም ነቲ ዘመን ዘስተብዕልዎ እንድሕር ኢልና እቶም ጠቢባን እቶም ካብ ኣምላኽ ምስትውዓል ዝረኸቡ ንዘመን የስተውዕልዎ ማለት እዮም ኣምላኽ ይመስገን ነገር ኩሉ ብምኽንያት እዩ ዝኸውን ናይቲ ምኽንያት ምስጢር ዝገልጽ ግና እግዚአብሔር ንምንታይ ኢና ንደክም እንድሕር ኢልና ንምግላጽ ንምስጢሩ ስለ ዘይንተግህ ኢና ሕቶ ዝፈጥረልና ሓንሳብ ዝኸውን ደሎ ንምንታይ እዩ ኢልና ዋጋ ስለ ዘይንኸፍል እዩ ንኣምላኽ እንስዕቦስ ኣምላኽ መታን ክስዕበና እዩ ከባድ ትግርኛ መሽ ንኣምላኽ ንስዕቦስ ኣምላኽ መታን በቃ ንነገርና ክመልኣልና ነገርና ክሰርሓልና ዳ እምበር ጎይታ ግና ክፅውዕ ከሎ እንታይ ኢሉ ሰዓበኒ ኢሉ ኣምላኽ ሰዓበኒ ናበይ ናብቲ ዘርኤካ ስራሕ ምሳይ ናበይ ናብቲ ናተይ ስራሕ ንሕና ግና ንኣምላኽ ናበይና ክንፅውዕ ንደሊ ነፍቲ ናትና ስራሕ ኢና ራይ ፅቡቕ ድሌትኩም ዘበለ ብጸሎትን ልማኖን ሰናይ ምስጋና ኣብ ኣምላኽ ይፈለዳ እምበር በገለ እኳ ኣይትጨነቑ ኢሉ ግና እው ይኮነን ትፃውዒትና እግዚኣብሔር ይመስገን ትፃውዒትና ንኣምላኽ ክንስዕቦ እዩ ኣምላኽ ይመስገን ናይ ኣምላኽ ዘበለ ክንሓሪ እዩ ትፃውዒትና ምስ ኣምላኽ ኮይንና ክንዓይ እዩ ደቀ መዛሙርቲ ዝገበሮም ምስኡ ክኾኑ ኢሉ ናቱ ክኾኑ መሊሱ ከዓ
ክልእኮም ኢሉ እዩ መብዛሕትኡ ግና ልብና እንተዳ ብድሌትና ተመልዩ ንኣምላኽ ሓንቲ ሕቶ ምስ መለሰልና ነቲ ሓንቲ ሕቶ ክምልሰልና ነቲ ሓንቲ ሕቶ ምስ መለሰልና እቲ ሓንቲ ሕቶ ክምልሰልና እቲ ሓንቲ ነገር ምስ ሃበና ነቲ ሓንቲ ነገር ክህበና ዘመንና ይውዳእ ናይ ድሌትና እስራት ኮይንና ንነብር ማለት ኣምላኽ ከዓኒ መዓሲኻ ካብ ድሌትካ ትወፅእ ኢሉ ይፅበየካ ናብታ ኣነ ዝረኣኹልካ ናብታ ኣነ ዘዳለኽዎ እቲ ዘመን ከመይ ምዃኑ ክገልፀልካ ነገር ክግለፀልካ ምሳይ ኮይንካ ክትዓይ ምስጢር ፍቓደይ ከፍልጠካ ልብኻ ናባይ ኣቕልብ ይብል ኣምላኽ ድማ ስለዚ ናይ ድሌትና እሱራት እንድሕር ኮይንና ብኸምኡ ጸሎትና ኣብቲ ንሕና ንደልዮ ሰዓት ጥራይ ይኸውን ስሩዕ ደይብሉ ይኸውን ማለት እዩ ምክንያቱ ናይ ድሌታትና እሱራት ስለ ዝኾንና ክብድ ክትብል ከላ ኣፅዕቕ ተብላ እታ ጸሎት ማለት እዩ ዝፈራደውካ ክበዝሑ ከለዉ ነገር ሕማቕ ዜና ክመፅእ ከሎ ኣውፃእኒ ኣውፃእኒ ትብል ምስ ኣውፃእኹኻ ኸ ካልኻ ክመፅእ እኳ እዩ ኣውፃእኒ ውፃእኒኻ ይመፅእ ብኸምኡ ዘመን ይውዳእ ማለት እዩ ስለዚ ንህይወትና ክነድሕን በቲ ኣምላኽ ዝህበና ድማ ዓሪፍና ባህ ክብለና እግዚኣብሔር ምስ መለሰልካ ፅቡቕ እዩ ዝዓረፈ ህዝቢ ብኣና ኣምላኽ ክጥቀም ዝደለየ ግና ማዕፆ ይዕፀዎ ማለት እዩ እቲ እግዚኣብሔር ኣብዛ ምድሪ ክገብሮ ዝደለየ ነገር ግና ኩሉ ሳዕ እንታይ ኮይኑ ይነብር ማለት እዩ ሕቱም ኮይኑ ይነብር ማለት እዩ ኣምላኽ ሰብሲኢነ ይብል ሽዑ መቸም ሎሚ መልእኽቲ እንተዝመፅእ ነይሩ ሲኢነ ተዝብል ኩላትና ኣነ ኸናበይ መስከድኮ እዩ ኣነ ኸናበይ መስከድኮ እዩ ኣነ ከምበልና ምስ ልብን ኩላሊትን ዝምርምር ግና እግዚኣብሔር ክብርና ኣምላኽ ይኹን ስለዚ ንዳንኤል መጨረሽታ ምዕራፍ 12 ካብ 8 ከንብቦ እግዚኣብሔር ይመስገን ኣነ ድማ ሰማዕኩ ኢሉ ግና ኸ ኣይስተውዓልክዎን እሞ ጎይታ መወዳእታ እዝስ እንታይ እዩ በልኩ ንሱ ኸዓ በለ መዓስ እዩ ዝብል ደሎ ዳንኤል ነፍሱ እንታይ ምስ ገበረ ኣብ ቅድሚ ኣምላኽ ምስ ኣዳለወ ማለት እዩ ኣምላኽ ይመስገን ብዛዕባ እቲ ነገር ዋጋ ከፊሉ ኣብ ቅድሚ ኣምላኽ መወዳእታ እዝስ እንታይ እዩ በልኩ ንሱ ኸዓ በለ ዳንኤል እዚ ቃላት እዚ ክሳዕ ዘመን መወዳእታ ሕቡን ሕቱምን እሞ ኪዳኣ ብዙሓት ክፀርዩ ክፅዕድውን ክኽልዑን እዮም እቶም ረሲኣን ግና ረሲእነት ክገብሩ እዮም እቶም ጠቢባን እዮም ዘስተውዕሉ እምበር ካብቶም ረሲኣንሲ ሓደ እኳ ኣይከስተውዕልን እዩ ካብቲ ናይ ኩሉ መዓልቲ መስዋእቲ እተወገደሉን ዘጥፍእ ፉንፉን ነገር ዝቆመሉን ዘመን ጀሚሩ 1290 መዓልቲ እዩ እቲ ዝፅበን ኣብተን 1335 መዓልቲ ዝበፅሕ ብፁዕ እዩ ንስኻ ግና ናብ መወዳእታ ኣቢልካ ኪድ ክትዓርፍ በቲ መወዳእታ መዓልትታት ከዓ ናብ ጊደኻ ክትትንስእ ኢኻ ኢሉ ኣምላኽ ይመስገን ግደለካ ኢሉ ኣምላኽ ይመስገን ትዓርፍ ኢኻ ምስ ተንሳእካ ድማ እንታይ ኣለካ ጊደኻ ኣሎ ንኣምላኽ ኢልካ ዝጎየኻዮ ንኣምላኽ ኢልካ ዝፀዓርካዮ ናብ ጊደኻ ክትንስእ ኢኻ ረሲ ኣብዛ ምድሪ ከዓ ረሲእነቱ ብምግባሩ ናብ ጊድኡ ክትስእ ለዚ ከቢድ ማለት እዩ ኣምላኽ ይመስገን ለዚ እግዚኣብሔር ኣእምሮ ኩሉ ሂብና ከሎ ኣምላኽ ይመስገን ግደና ክፅብቕ ክብርና ኣምላኽ ይኹን ነገር ኩሉ ሓላፋ እዩ ስለዚ እንታይ ይብል ኣሎ እቲ ጠቢብ ጥራይ ዘስተውዕሎ ኣምላኽ ይመስገን ጎይታ ክምህሮም ከሎ ነቲ ዘስተውዕል እንዳበለ ይዛረብ ነይሩ ነቶም ቃለይ ዘስተውዕልዎ ኣምላኽ ይመስገን ኣብ ምስትውዓል እዩ ዘሎ ትፍረ ማለት እዩ እግዚኣብሔር ይባረኽ ኣብ ምስማዕ ኣብ መስተውዓል እዩ ዘሎ ማለት እዩ መንፈሳዊ ዕቤት ክብርና ኣምላኽ ይኹን ስለዚ ቃል ኣምላኽ ክነንብብ ከሎና ኩሉ ሳዕ ብምስትውዓል ክንገብሮ ማለት እዩ እግዚኣብሔር ይመስገን ብምስትውዓል ናብ ኣምላኽ ልብና ኣቕሊብና ክብርና ኣምላኽ ይኹን እግዚአብሔር ይባረኽ አንድ ትምህርተይ ግና ኣብ ታሻዓይ ምዕራፍ ይደሎ ትንቢት ዳንኤል ታሻዓይ ምዕራፍ ካብ ቁፅሪ 24 ክሳብ 27 ትንቢት ዳንኤል ታሻዓይ ምዕራፍ
كل ما نبكو مس جزيجنا تشعي معرف بمولا كتفلي هذا يدخل معرفيا كاب حدا كسع السلسته أبتشعي معرف كنرخلنا تكونتات زنبرو دانيال كميلو كرمنا بتتصلوت مئتاو نبي إرمياس زتنبيو تنبيت نعو أستوعلو نبع ملاخ قدسو كاب حمشاي كساب عسرت حمشته كتسألن كمهللن كلنا نريو እግዚአብሔር ይመስገን انت استوعلو صحف استوعلو إرمياس انتايلو تنبي نيرو 7 عامت مركو حليفة كبوكم يلوم بابليون باويان متيوم نبوكودنات أردا خبروكم يو بتشكانة كمارخوكم يو مسمع سلزا أبيو قانوت أمالختي كملخو سلزدليو كيلو بليلوم እግዚአብሔር كا نتياو أملاخ قديفكم أوتات كتملخو عند عردليهم نعاي نفلفال عين ماي قديفكم نجزار الصوم حاتسبي كتقبر عند عردليهم كيلو يلوم እግዚአብሔር بايزوي እግዚአብሔር بعلو كنبر زخل أملاخ حياو النتيو نعنا ناو أغريب النمبر أملاخ بأملاخ النتو كنبر زخل أملاخ إحنا بزي سب كنبر أين خلينا مش أملاخ جنا بعلو كنبر زخل أملاخ كان مسماين مدر مفتارو እግዚአብሔር ينبر نير منم كي قدلو حقوسو منم كي نكي أملاخ حقوس كوينو بخبر ينبر نيرو كاب حياو النتو جنا خكافلنا دليو كملكعو سب نقبريلو انتاي كافلنا دليو دقنتو صبق نجر كمقلنا دليو امبر سماين مدرن قفيحن محدارو ونج اني قنس لزلوس سبات كم زخ قبر ويكا خملي لي كنا نجزيابيه كاب حياو النتو زتل عليو اكافلنا كاب تتصبق بهرياتو كاب تحاقوسو تماقلتو حاقوسو متان كنكونيلو أملاخ بملكو سما سفت إيرو مالت እግዚአብሔር ይመስገን ስለዚህ ሂዱ ይሉን በቃ ሂዱ مملاخ طاقوتات كسعز منوكم عين اللوم كم زي ريو اذن اللوم كم زي سمعوا اب غيزه ጭንቀትኩም ድማ كم زي ملسلكم كسعت تفلطون تستوعلون ن7 عامت نمركو حليفه كبوكم يلو اتتمني وناي طاقوت ነገር ሂዱ كم تتدلي ونا يا حزاب هيوت كيدو نتخت حريوت دلي نجر حري نحسابكم أليفة كبوكم يلو نحدا معلت ديكونا نعمد ديكونا ن7 عامت دلاتكم قبل شعو እግዚአብሔር يدز أوت دي خات حري لبها كتنجرك يا مالتش كعزة مسكت كأمج الرشتو مسبوتات كتعلل كله حسب تايدس بلكا تمكرونا هيوت سلازلوم كل ساعة أنت يمزم مخروخة أي تبأس ودي نتريهم وقت زمن هيوتهم كل ريهم منهم كم زيت أكم تزعبي السلام مخانو ريهم دات سويخا كتعارق عند حد ليخا عبيت تتسوع مالت ناي تمكرونا هيوت سلازلوم مالت عموي أمتي هيوت حق زخنا نجر كافلو خير نمن سيت أويعها ما خرن تلك جن أبات رخبة هذا نقصكم مزجبرن فلتينا مش هيتم عبيت قريفنا من ساعات بمسمعوا أنتاي كم زمت أنا فلتينا مالتي كبرنا ملاخ يخون لعلش ما قلتات دما زمعدنا قال እግዚአብሔር الله أني عوز نبر أملاخ يمسكن زي دكم زي حلل قال أملاخ يمسكن كبرنا ملاخ يخون ስለዚህ ናምርኮ ن7 ዓመት እግዚአብሔር ሕሊፉ مسحابهم دانيال كوفيلو نتزمن كريه خلو 7 ዓመት كم زخا أمزاخل أستوعله مالتي ስለዚህ أملاخ ن7 ዓመት يخيل كنا حجي ما 7 ዓመት أخيل الله ስለዚህ ስለተበደል ስለተሓጢያት ስለተመትሕልላፍ ወእግዚአብሔር ንበደልና ሕደገልና ኢሉ ክናዘዝ ከሎ ንርኢ ማለት እግዚአብሔር ይመስገን ዳንኤል كناسح كله جنا زجرمي نا أملاك كم زيلو እግዚአብሔር أملاكنا بزجبره زبله كله جبرو صادقي እግዚአብሔር أملاكنا جبره زبله كله جبرو صادقي نحنا جنا دايو أي سمع سلسلة نزمعات زي تجاهلوا قبل علينا ون
أوردو 7 عامات تماريخك من عدنا انتين بلوخم عفوا شف بلا محاسني صبوق تزارب بقى استشفنا يدلنا እግዚአብሔር ስን ንስኻ ጻድቅ ኢኻ በዚ ገበርካዮ ግብርስ አይትሕመን ኢኻ ኢሉ ብሰንኪ በደልና ዝወደደና እዩ እግዚአብሔር ቅኑዕ ኢኻ ከምዚ ምዃኑ ድማ ጽድቅኻ እዩ እዚ መን የስተውዕሎ ካለ ግን እንታይ ድብል መስለኩም حمد مخنا تا እግዚአብሔር ድኻ ስጋ مخنا ዶ ይትፈልጥን ኢኻ መጽኻ ብዛ ምድርስ ለዘይራ ኣኻ ኢኻ ታ ህይወት ስለዘይራ ኣኻ ኢኻ ታ ኣምላኽ ዓቕምና ስለዘይ ትፈልጦ ኢኻ በቃ ሕሊፍካ ሂብካና ፍትሕ ዶ ይብልካኒ ታ እግዚአብሔር ንብል ጽድቂ ንዓኻ ዝብል መን እዩ ብዝገበርካዮ እግዚአብሔር ንዓኻ እንታይ እዩ ጽድቂ እዩ እሕና ግና በደልና ኣምላኽ ይመስገን ልብ ኣምላኽ ዝትንክፍ ጸሎት ማለት እግዚአብሔር ለዚ ናብ ኣምላኹ ምስ ጸለየ ጸሎት ክንሪዮ ንኽእሊና ከምዚ ዝብል መልአኽ ድማ ተላይ ኩሉ እግዚአብሔር ይመስገን ከምዚ ኢልዎ ኣምላኽ ይመስገን ሕልፍ እንዳቦልኬ ኣብ 10 ምዕራፍ ከነብቤ ሓሳብ መታን ክትሓዓዘልና በለነ ድማ ዳንኤል ካብታ ልብኻ ናብ ምስትውዓል ዘቕናዕካላ ርእስኻ እውን ኣብ ቅድሚ ኣምላኽ ዘትሓትካላ ቀዳሜት መዓልቲ ጀሚሩ ቃላትካ ተሰሚዐኔን እሞ ኣይትሸበር ካብ መዓስ ቃላትካ ተሰሚዐን ሎክ ልብኻ ናብ ምስትውዓል ዘቕናዕልካላ መዓልቲ ርእስኻ እውን ኣብ ቅድሚ ኣምላኽ ዘትሓትካላ ጸሎትካ ይስማዕ ካብ ሻዕ ጀሚራ ድምፅኻ ኣብ ቅድሚ ኣምላኽ ይስማዕ ክንምለስ ከለና እግዚአብሔር ነቶም ዝምለስዎ ኣይድንጉይን ይኽምልሰሎም ብምስትውዓል ናብኡ ዝተመለሱ ርእሶም ኣብ ቅድሚኡ ዘትሓቱ ካብታ ቀዳሜት መዓልቲ ዳንኤል ኣይፈለጠን ክሳብ 21 መዓልቲ ይጸወመን ይጽልን ነይሩ ካብ ሰማይ ግና መልሲ መጽዩ ዳንኤል ግና ከይባተ ኸይጽሊ ነይሩ ነገር ተመሊሱ ኸሎ በኣምላኽ መደምደምታ ተገይሩሉ ኸሎ ዳንኤል ግና ስቕ ኢሉ ይጽሊ ነይሩ ስለዚ ኣይትሸበር ኣምላኽ ይመስገን ምስትውዓል ዘለዎ መንእሰይ ስለዝተረኸበ ንዕኡን ንህዝቡን መፍትሒ ዝኸውን ባርያ ተስኡ ማለት እዩ እግዚአብሔር ይመስገን ስለዚ ካብ 24 ንዕልወት መወዳእታ ክግበሮ ሓጢኣት ክውዳእ ኣበሳ ክዕረቕ ዘለዓለማዊ ጽድቂ ከኣቱ ራእን ትንቢትን ክሕተም ናይ ቅዱሳን ቅዱስን ድማ ክቕባእሲ ኣብ ህዝብኻን ኣብታ ቅድስቲ ከተማን 7 ሰሙን ተመዲቡ እዩ ንዕልወት መወዳእታ ክግበሮ ምክንያቱ ዓልዮም ካብ ቅድሚ እግዚአብሔር ስለ ዝረሓቑ ንዕልወት እንታይ ክግበሮ ማለት እዩ መወዳእታ ክግበሮ እዩ ናብ በረኸትኩም ክትኣትዉ ኢኹም ማለት እዩ እግዚአብሔር ይመስገን ሓጢኣት ክውዳእ ሓጢኣት ዓለም ዘርሕቕ ገንሸል ኣምላኽ ጎይታ ኢየሱስ ክርስቶስ እሳ ክዕረቕ ሰላት ህያው ደም ጎይታ ኢየሱስ ክርስቶስ ዘለዓለማዊ ጽድቂ ከኣቱ ሓድሽ ሰማይን ሓድሽ ምድርን ክመጽእ እዩ ራእን ትንቢትን ክሕተም እዩ ናብ ቅድሰ ቅዱሳን ድማ ክቕባእሲ ህዝብኻን ኣብታ ቅድስቲ ከተማን 7 ሰሙን ተመዲቡ እዩ ኣመን ኣብ ህዝብኻ ንሕና ሕጂ ኣብኡ ንህዝቢ እስራኤል ኣነት እቲ ናይ ግዜ ሰሌዳ ዝነግሮም ዘሎ ተኮላለፈኒ ስለ ዘላ እዚኣ ክትጥቀም ክብርና ኣምላኽ ይኹን ስለዚ ንጹር ዝኾነ ካብ ኣምላኽ ብዛዕባ ዘመናት ዝነግር ማለት እዩ ሰሌዳ ዝሓለፈ እንተኾነ ዝመጽእ እንተኾነ ኣብ ቅድሚ ኣምላኽ ነገር ኩሉ ፍሉጥ ካብ ቅድሚ እግዚአብሔር ዝሕባእ ነገር ምንም የለን ስለምንታይ ይኸውን ከመይ ይኸውን ብድኻምና ክንፈልጦ ኣይንኽእልና እግዚአብሔር ይድፈልጦ ማለት እዩ ግና ኣብ ዝሓለፈ ዝኾነ ዘበለ ዝመጽእ ዝኸውን ዘበለ ጽቡቕ ይኹን ክፉእ ይኹን
ኣብ እግዚአብሔር ዝተፈልጠይ ስለዚ ንዳንኤል ንጽር ኣቢሉ ንዕልወት መወዳእታ ክግበሮ ሓጢኣት ክውዳእ ኣበሳ ክዕረቕ ዘለዓለማዊ ጽድቂ ክኣቱ ራእን ትንቢትን ክሕተም ናይ ቅድስተ ቅዱሳን ድማ ክቕባእሲ ኣብ ህዝብኻን ኣብታ ቅድስተ ከተማን ዜነን ተንክልተ ሕቶ ኢየሩሳሌም ፈሪሳ ቀጽራ ፈሪሱ ህዝቢ ተማሪኹ እዝስ መዓሲ መወዳእታ ክኸውን ናይ ዳንኤል ጸሎት ነይሩ ኣብ ትንቢት ኤርምያስ ከም ዝረአዮ ድማ 70 ዓመት ይዝብል ሓድሽ ምግላጽ ከኣብ ዝመጽዩ 70 ሰሙን እታ ሰሙን ትብል ደላ 7 ዓመት መጽሓፍ ቅዱስ ኣብ ዘፍጥረት ክንሪያ ንኸሊና ያዕቆብ ንልያ ክሓርኽሎ ሰሙን ክብሎ ከሎ ክንደያ ነይራ 7 ዓመት ማለት እዩ ናይ መጽሓፍ ቅዱስ ኣቆጻጽራ ሰሙን ክንደያ ዝብል 7 ዓመት እያ ስለዚ 7 ጊዜ 7 ዳንኤል እንታይ ልዝጽል ደሎ 7 ዓመት ኣኺለን እቲ መልስኻ እንታይ መጸሎ 7 ጊዜ 7 ማይ ጉድነስ 490 ዓመት ዳንኤል ብዛዕባ ሓደ ነገር ክጽል ከሎ እግዚአብሔር ግና ኣብዚሑ ይዝበካ ክብርና መላኽ ይኹን 7 ሰሙን ተመዲብዩ እምበኣርስ ፍለጥን ኣስተውዕልን እቲ ኢየሩሳሌም ክትሕደስን ክትህነጽን ዝብል ቃል ካብ ዝወፅእ ጀሚሩ ክሳዕ እቲ መሲህ መስፍን 7 ሰሙን እዩ 7 ሰሙን ክብል ከሎ ክንደይ ማለት እዩ 49 ዓመት ማለት እዩ ሰሙን 7 ዓመት እዩ ድሕሪ 62 ሰሙን ድማ ጊዜ ጸበባ ክነሱ ንሳ ምስ ናይ ኣደባባያን መከባበያን ከም ብሓድሽ ክትህነጽ እያ ክብርና ኣምላኽ ይኹን ብንጹር ድኾነ ሰሌዳ መሲህ ዝብል ንመጀመርታ ጊዜ ኣብ ብሉይ ኪዳን ብዛዕባ ጎይታና ኢየሱስ ክርስቶስ ብንጹር መሲህ ኣብ ካልእ ግና መስፍን ሰላም እንዳበለ ይገልጾ ጨንፈር ጽድቂ ይብሎ ወይ ከዓ እቲ ሱር እሰይ ይብሎ ኣብዚ ግና ብግሉጽ መስፍን ክመጽ እዩ እታ ቤት መቕደስ ድማ ክትስራሕ ድሕሪ 62 ሰሙን ከዓ መሲህ ክቕተል እዩ ንርእሱ ግን ኣይኮነን ህዝቢ እቲ ዝመጽእ መስፍን ድማ ነታ ከተማን ነታ መቕደስን ከጥፍ እዩ ካልእ ዝመጽእ አንቲክራይስት ከም ደለውን ይነግሮ ኣሎ መወዳእታ ጥፍኣት ከዓ ከም ውሒስ ክመጽ እዩ ውግእ ክሳዕ መወዳእታ ክኸውን ጥፍኣት እውን ምዱብ እዩ ንሱ ንሓደ ሰሙን ምስ ብዙሓት ጽኑዕ ኪዳን ከኣቱ እዩ ኣብ ፈረቓት ሰሙን ከዓ እቲ መስዋዕቲ ሕሩድን ነቲ መስዋዕቲ ብልዕን ክውግድ እዩ እቲ መጥፍእ ድማ በኽናፍ ርኽሰት ክመጽ እዩ እዚ ከዓ ክሳዕ እቲ ምዱብ መፈጸምታ ኣብቲ መጥፍኢ ዝወርድ እዩ ክሳዕ መጨረሽታ ዝኸውን ዘመን ንዳንኤል ተገሊጽሉ ማለት እዩ ዝገርም እዩ ክብርና ኣምላኽ ይኹን ዳንኤል ናብ ምርኮ ክኸይድ ከሎ ቲንኤጀር ከም ዝነበረ እዩ መምሃራን ዝነግሩ ማለት እዮም ክጽሕፎ ከሎ ከባቢ ወደ 80 ዓመት ኮይኑ ድጽሕፎ ደሎ ብንእሽቱ እዩ ከይዱ ኣምላኽ ግና ንማንም ከም ዘይንዕቕ ኣብዚ ንርኢ ማለት እዩ ኣምላኽ ይመስገን ብንእስነቱ ገጽ እግዚኣብሔር ክደሊ ከሎ ክሳዕ መወዳእታ ዝኸውን ማሕተም ግና ሒዙ መጽ እዩ ኣምላኽ ይመስገን ንመወዳእታ ዝኸውን ኩሉ ምስጢራት ክግለጸሉ ከሎ ስለዚ ንዳንኤል ክንገሮ ከሎ ስለ ህዝብኻን ስለ ታንበት ቤት መቕደስን ዳኣምበር ስለ ኣህዛብ ኢሉ ኣይተነገሮን ማለት እዩ ስለዚ ዳንኤል ክግለጸሉ ከሎ ቤት መቕደስ ምስ ተሰርሐት እቲ መሲህ ክመጽ እዩ እቲ መሲህ ድማ ክቐተል እዩ ብድሕሪኡ ናበይ ከኣቱ ኢሉ ድሓስብ ደሎ ናብቲ 1000 ዓመት ምእታው ኢሉ ዳንኤል ድሓስብ ኣብ መንጎ ዝኸውን ናይ ኣህዛብ ግና ንዳንኤል ኣይተገለጸሉን ማለት እዩ ንሕና ከም ንድሕን ንመን ጥራይ ተገሊጽሉ ጳውሎስ እንታይ ኢሉ ተዛሪቡ ቅድመይ ዝነበሩ እንታይ ኣይኮነሎምን ኣይተገለጸሎምን ኢሉ ኣህዛብ ተማቐልቲ ከም ዝኾኑ ዳንኤል ክሓስብ ከሎ ብናይ እስራኤል ካራንደር ጥራይ ድሓስብ ማለት እዩ ስለዚ ቤት መቕደስ ከም መዓስ ከም ትህነጽ መሲህ መዓስ ከም ዝመጽእ መሲህ መዓስ ከም ዝቕተል እቲ ጥፍኣት መዓስ ከም ዝመጽእ
تمليسو دما زلالماو صدقي معاز كم زمص ندانيኤል بنصور تنغيرو مالتي ابتنا مچرشتا شوعت عمت دما ابتا فرقا انتاي كخون يلو مالتي ناي مكرا غيزي خم زخون ابتن شوعت ناي مچرشتا تتصره ክርስቶስ مستغلص كيدان صنع كاتو ين حزب اسرائيل كداناغروم كجمريو اب 3 عامتن فرقان غنا بيت مقدس كرغصن كطفئن كجمر كلوغن كستوعلوا يم ስለዚህ እተናይ መጨረሽታ 3 ዓመትን ፈረቃን እንድሕር ፈሊጥ ካየን ቆጽርካ ድፍለጣየን ማለት ስለዚህ ንዓና ሕጂ ከኸብደና ኹል ዳንኤል ልክ ከምዚ እምቢብዎ ከምዚ ምሰንበቦዩ አስተውዒሉ ኣብ ቅድመ ኣምላኽ ሲሪየስ ኮይኑ ጽሊ ዚንስ ንሐዋርያ ዳይ ገለጸሉ ነው ዚንስ እግዚአብሔር በየነፍትሓይን ባዕሉ ዳ አንበር زلن وعلتي سريحة خاتوي نزوم دقاي طراي حل ولي زانيش تدلا بيزنس دماغ زيابير هاي تحفرني افتناتنا صبو انديو زيابير يمسكن دانيኤል ግና ናአምላኽ እንዳደለ ይኸሎ ናብ ሽመት የደይብዎ ደርቢዩ ንእግዚአብሔር ክብል ከሎ ልዕል ብልዎ ናአምላኽ እመን ከሎ ኣብ ጉድጓድ ክድርቢዎ እግዚአብሔር አውጽ የብሎ ከዓብጥዎ ክብሉ እግዚአብሔር ግልጽ የብሎ ክብርና አምላኽ ይኹን መግለጽ ክብሩ ናአምላኽ ኮይኑ አምላኽ ይመስገን ስለዚህ ንዳንኤል አህዛብ ከም ንድሕን ስለዚህ የተገለጸሉ እትናይ አህዛብ ዓመት ክንደይ ምዃኑ አይፍለጥኒ ማለት ዳትስ ዋይ ጎይታ ኢየሱስ ክርስቶስ ክምህር ከሎ ወድሰብ በየነተ ሰዓት ከም ዝመጽእ አይትፈልጡን ይኽምሞ ንቑሑን ጸልይን ኢሉ ስለዚህ ናብቶም ናቱ መጸ ቶም ናቱ ስለዚህ የተቀበልዎ ገጹን አበን መሊሱ ማለት እዩ ናብ አህዛብ መሊሱ ማለት እዩ እግዚአብሔር ምስ ህዝብ እስራኤል መደብ ነይርዎ ካርየም ከሎ መደብ ነይርዎ ናይ አምላኽ ዕላማ ነይሩ እቲ ሰሌዳ ናይ ጊዜውን ኣዝዩ ንጹር ነይሩ ኣብ ሓደ እዋን ግና እቲ ሰሌዳ እንታይ ክኸውን ከሎ ንሪኦ ፓውዝ ክኸውን ከሎ መዓልት እናተቆፀረ ክኸይድ ጸኒሑ ናብቶም ናቱ መጸ እቶም ናቱ ስለዘይተቀበልዎ ጳውሎስ ድማ እንታይ ኢሉ ዝባና ንህበኩም ኣለውና ስለዚህ ናብ መን ንኸይዳለና ኢሉ ናብ አህዛብ ንኸይዳለና አቱም ነደቕቲ ስለዚህ ንዓቅሞ ብስም እግዚአብሔር ዝመጽእ ብሩኽ ክሳዓት ብሉ ቤትኩም ዓንያ ክትተርፍ እያ ስለዚህ ናይ ህዝብ እስራኤል ደው ክብል ከሎ ንርኢ ፓውዝ ኮይኑ ማለት ተቆጸር ጸንሐ አካይዳ ኩሉ ናብቶም ናቱ ምስ መጸ መቀባል ስለዚህ አበይዎ ደው ኢሉ ማለት ስለዚህ እግዚአብሔር ናበይ ገጹ አቅሊቡ ማለት እዩ ናብ አህዛብ ክብርና አምላኽ ይኹን ናቶም ዘይ ምእዛዝ ንዓና ንምድሓን እንታይ ኮይንልና ንምድሓን ሚስጥር ኮይንልና አምላኽ ይመስገን ጳውሎስ ነዚ ክርኢ ከሎ ነዚ ጥበብስ መን የስተውዕለ ኢሉ ወዳጄ መዓሞቕ ሃብቲ ዘይተመርማሪ ኢሉ አምላኽ ይመስገን ስለምንታይ ከምኡ ይኸውን እንተሂልና ግን እግዚአብሔር ይፈልጥ ንህዝቡ ዶ ወጊዱ ወይሉ ጳውሎስ ይዑ መሆም እንድሕር ኮይኑ እሞ ተወጊድኩም ይኹም ከይንብሎ ላላ እግዚአብሔር ንህዝቡ አይወገደን አቦታት ካብኣቶም እዮም ክርስቶስ ካብኣቶም እዩ ልክዕ ንስኻትኩም ከም ትቀደም ካብ አምላኽ ርሑቃት ዝነበርኩም አምላኽ ህዝብ እስራኤል ዳዓይ ዝነበረ ሕጂ ድማ ዘመን አህዛብ ኮይኑሎ ናይ አህዛብ ዘመን ድማ እንታይ ክኸውን እዩ ክዕጾ እዩ አምላኽ ድማ ገጹን ኣብ መን ክመልስ እዩ ናብቶም ሕርያቱ ክምለስ እዩ እግዚአብሔር ንህዝብ እስራኤል አይሓደጎን ክምለሶም እዩ መዓስ እግዚአብሔር ይፈልጥ ስለዚህ እቲ ናይ አህዛብ ንብሎ ሰሌዳ ጊዜ ንጹር አይኮነን 2000 ድዩ 3000 ድዩ 4000 ድዩ 5000 ድዩ ጽባሕ ድዩ አይንፈልጥን ማለት ስለዚህ ትምንጣቅ ናይ ማሕበር ንብሎ መዓስ ምዃኑ አይንፈልጥን ማለት በሃንደበት ካብዚኣ ምስ ወፃና እውን ክኸውን ይኽእል በሃንደበት ኢሉ ወይ መዓስ ደሓኒ እንዳበሉ ነገር ከም ቀደሚ እንዳበሉ ከለው መርዓ እንዳተገብረ ከሎ ኖርማል ዝመስል ኩነታት ብድንገት ግና ክኸውን ኢሉ ስለዚህ ንቑሑን ጸልይን ኢሉ አማኒ ብምርአይ አይኮነን ዝመላለስ በታ አምላኽ ዝሃቦ ምስተውዓሊ ዝመላለስ
بمرأي أنت دا أخوينو كابتم كالوت منم زفلينا نجر يلن مالتي سلازي أبت المات هيكونكم من زلهم من يلنا እግዚአብሔር ይመስገን تام حبرن تمنفس جنا أنت يبلو ماراناتا يبلو يسوع نعايم زبلو دلو مبر عبدك أسا يكونن زلو جي هوتنا مستام حبر زبلا إكليشا كل ساعة عندنا تأثرنا خن كي تصبغي هوتنا مسبرهان سماي دي كنا ويكا مسبيب ويكا مسندات عاد وندابل كازي كنا مستجزي أبير زمخورو مخري بركاب حدا تشيرش ناب حدا تشيرش ندحر كيركا لبخ حدا ندحر كوينو اتا هيوت كحدا دا خستون دابل كازمن كاتود مالتي እግዚአብሔር ብዛዕባ ልብኻ ይዛረብ ስኻኻ እንዳኽስቶ ኣብዚያ ንእግዚአብሔር መእዛዝን ኣብይኻዮ እንዳፅዓዶ ኸይድካ እውን ኣይትእዘዝን እያ እንታይ ለውጢ እሞ ክመፂ እግዚአብሔር ኣበይ ዝርከብ ኣብ ቤትካ ከዛ ኸዕፆ ነቲ ብሕቡእ ዝርኢ ድማ ኣምላክካ እንታይ ግበሮ ለምን እግዚአብሔር ኣብ ቤትካ ይዝርከብ እግዚአብሔር ብስግረዶብ ኣይርከብኒ سجردوب غير كأملاخ هيركبني أملاخ يمسك كاب لبي እግዚአብሔር زدلي أملاخ يمسكن نا أملاخ زفره نا أملاخ زدلي انتلو نا أملاخ زدلي انتلو እግዚአብሔር يمسكن أب أشحات رسي أنكو إنك ولا نا أملاخ كدل تخيليخا حيدت كدانوم زهر سحو اللون بالእግዚአብሔር كرئ خلو مالتي ስለዚህ እግዚአብሔር አበይ ዝርከብ ኣብ ቤት ይዝርከብ أبتلا أنت بلو خاي تسمع يوم እግዚአብሔር ይመስገን ነተቃል ኣብ ልብኻን ኣብ ኣፍካን እንታዩ ቀረባዩ ርሑቕ ኣይኮነን ተሳጊሩ መን ከም ጻለዩ ኣይትበል እተቃል ምሳኻ ይዘሎ ኣሚንካ እተቃል ኣብ ልብኻ ምስት ወግና ህይወት ዘላለም ክኾነልካ እዩ እግዚአብሔር ይመስገን እዝነ ዝሃበስ ኣይሰምዕ እንዶ تعين ذهبس أيريندو እግዚአብሔር نخلو عشان كويدو تزاريب ناس كتزارب كتبل كلها እግዚአብሔር يفلطو جينا خاب أفكا قال كي وصحله እግዚአብሔር زفردو مالو أو أفت مسحف دانيال نرخبو مالتي نقليهم كجرمكم كنسحو 10 تخلت ورح عدل هيبو منتم نجستان مسبدلو دانيال مسي مسقلت ألهم 10 تخلت ورحي هيبك الله خيلو حدا عمت عدل እግዚአብሔር هيبو نقليهم كأنتايلو جزيخا تأرسكو ويلو تودي له بك تمزينكا أبكر ما يدما فخيسكا ترخيب كياخا نجر تودي أبكر مجزي أبي عينتي مويت كياخا مالتي تنسي خاي تملسو مويتي نشع دقائق قدا يري ونيرهم نمشي تاخا كم تأملاخ زبلو مويتو مالتي تأرسكو ويلو بك سلازن إنما معلتك زي أبي عد الزبنا أنا من تاي مالتي نعوك ندلي قصخ ندلي أملاخ يمسجن الرزق وند حري لقنت وديه قال كاب أملاك ما ندحر وزيا كباري لبخاي ملس من قد خايك النع تودا تازبلاك زي أبير تفتسم مالتي تلازي أم مصحف قدس بزحنا زي أبير بركة نرينا بزح دما أملاخ تقطيعو فردوخ قلت كله نرينا زي أبير مسجن مستوعل جنا እግዚአብሔር كمهرنا أملاخ يمسكن نتاعت خدلك قنع من قد زريعك أنا زبلا أملاخ جنا أبوي እግዚአብሔር يمسكن رحوق كمان يكونن أبوي أملاخ يمسكن بتشم دكنا ولا مشيت دي ولا قطري شمنا عند حرص أويعهم كابزل لناينا بردق إلنا تسمش كابزل لخير بردق إلك خاتس ولاد كاس لزخونة بتشم نولادي تودا زتنكفلا تنكفلا عنده شو أنتي كم تمسك تريا نام نبرخت كيرك ولا تزمر أبزت صنع تنكفلا عنده بود عند حرمتي واسني كم زني خمزي الكاس ساينس كتم ساي تغلني بود عند حرمتي خيا نبرخت كيرك نعيلات نبر زلنا تبلوت إنها تفري كميلي مخون الله أبكر معين تاندات تجفلقت زلوا مسوات أخذ كفليا هم تعالى قدام حال ثمارنا نوردت انت خونه رأس حليفة أخذ كبيا نتميت انت خونه رأس حليفة أخذ كبيا هذا تاريخ أبعد الناس تفتس أما يفلت بعلو زعل لنا مالتي ولاده
مسانا مستمهر يونيفرسيتي مسود بزعبا دي خنغير كله مالتي دخنت سلازات وابوم سلازي نبره اديوم تزلوا كله غيرا وديا تنزلوا وندما كيدا خب حوال لمينا كتعدك تمصخلا تا ገንዘብካ ጠፊአታ ምንም ደይብላ ገዛአት ደቃኻ ይጽበዩ አለው ድራር ክበልዑ ስለዚህ ምንም አቢዳ ነገር የለን ክትነግሮም አይካለትን ጽበይዋ ካለው ክድረሩ ስለዚህ ንብዓታ ውሽጥ ሓቢያ ቁልዓን ፈለጢና ነፍሶም ሓጺባቶም ነፍሶም ሓጺባ ኣብ ዓራት ኮፋ ቢላቶም شحنا عبي قعد كم تسرح همسيلا ما يملا بلا سختيتاتو بتسفى قعد تسرح لنا ندابلو خلو دكيسو تقبرو نجر سلازي بالله مالتي سنبعد جن كتنبع حد يريدوش عديس كم زجر عبيات النين دابلي ما يدي نجر كذكر كله مالتي سلاز ولاديتكم يا أملاك كادم ما انتهيلو أدكوا نولودا أنت دربيت أنا جناي دربيت كاني حلفا يلوك زي أبير جنا فقرو حلفا جيرو جنا زي أبير قليت سلنا مالتي دكونا وكوي خلوك زي أبير صايب لني نمنتا يدنقي حنساب كتصبق يلوك زي أبير يدنقي نسو سلا زفلت مالتي عنق يبلك كوي حنساب ما تجرش تاخا أبزمن زلنا دما هو هات لازبلنا خا هو خاتنا دول أبيلكاس هابا تكست غير كاس ملس اللي أبيل لخا قال زبل لميد كحجي صنع أنت يلوم خا أي كونني ولا التكنولوجيا كله كوين زجاجنا مالتي شوبينج كير كجزاء تلك كيدني أوردر أب جزاها طب أوردر كتجبر كلا خا زيوم يم إكسبرس زيوم سدون قويت يوم بقى تسبكو عقل زي اللو كي منهم تر تيلاتا مدقسي اي دقسان يلن تعاقل مالتي سقو نمكرا ايدالون املاح يحلونا بقالون بمنفسن كنهنص እግዚአብሔር ይመስገን ንኹሉ ነገር ድማና አምላኽ ድልዋት ክንኮነሉ እግዚአብሔር ይመስገን አምላኽ ግን አዘኽእል ጸጋለው ንዝጸዋዓካ እሞን ገይሩ ደው ከብለካ ኃይልን ጸጋን እግዚአብሔር ይዕጥቂ دايم اسمع عجنا كبيت سلازو خونيو እግዚአብሔር ደጋጊ ሙዕድል ዝበና ማለት ስለዚህ ክብርና አምላኽ ይኹን ንዳንኤል ኩሉ ሰሌዳ ተገሊጽሉ ዳንኤል ድማ ጽሒፍዎ ብዙሓት ተመራመርቲ ንናይ ዳንኤል ትንቢት ምስራእይዎ ሓሶት ኢሎም ምሁራን እዚ ዓለም ሪኦሞ ከምዚ ንጹር ትንቢት ክኸውን ኣይክእልን ኩነታት ምስራእዮ እዩ ተጻሒፉ ኢሎም كأنصارنا مصحف قدوس اللعالو مالتهم أبتناي تصلمات زمن قدم غويتا يسوع كريستوس ممصو 150 عمد زلو شعوز تصحفيو تخونتات ريوم انتاي كم زفصم ريوم كم تنبيت غير ما مغربومو غويتا يسوع كريستوس دما مدر مصيلو دانيال كم زبلو إلى اسمر ابيد الاملاح يمسكن نتحاسوتهم غويتا دما كفشل غويتا يسوع كريستوس ندانيال تقيسو مالتي دانيال زبلو كله أنا حاتملكم الله እግዚአብሔር ይመስገን ነገር ስለዝነጸረ ገሊዮ ምሽ ትንቢት ከም ጽሉካ ከለው ናይ ሐቅ እንድሕር ኮይና ኖ እዚ አስገለ ነጊር ወሎ ትምሽ እሞ አምላኽ ነጊርዎ ኖ እዚ አስከ መጊር ፈልጣ ትክክል ኳ ይምጽዋ ሽዕና ነቢያት ሕጂ እንታይ ይብሉ ምሳኻ ውዒለ ዲ ነጊር ካን ዲኻ ዝነግር ግን ኣብ ሰማይ ያለ እግዚአብሔር ይመስገን ሐቅ እንተ ኮይኑ ማለት እዩ አምላኽ ይመስገን እግዚአብሔር አነጽሩ ክነግር ኸይል ገሊዩ ምስ ጊዜ ይገልጸልካ ገሊዩን አምላኽ ስቕ ይብል ንምንታይ እንደይ እግዚአብሔር ይፈልጥ ማለት እዩ ሓንቲ ግን እንታይ ነፈልጥ እትነምልኻ አምላኽ እሙን አምላኽ ምዃኑ እትነምልኻ አምላኽ ከም ዘይጠልም እግዚአብሔር ይመስገን እምብዛዳ አዕዚዙ ዝባርኽ አምላኽ ምዃኑ እምብዛዳ አብሊጹ ንሽውዓተ ወለደኻ ዝባርኽ አምላኽ እዩ ንባነ ዝለመንዎ እግዚአብሔር ተመን ኣይብኒ ካው ሕለሚንካዮ እንቅርዕቢት እግዚአብሔር ኣይብኒ ዘመን ተጸቢቃዮ እግዚአብሔር ናብ ደቅደቅ ጸልማት ኣይድርቤካኒ ክብርና አምላኽ ይኹን ተዛርቦስ ኣይገብሮንዶ
ቅንዕና ዘውራ ኣምላኽ እግዚአብሔር ይመስገን ጻድቕ ኣምላኽ ክብሪ ንጎይታ ይኹን ስለዚህና ኩሉ ሰዓ ምስ ጸለና ንኣምላኽ እንታይ ንገብሮ ከም ዝረኸብኩሞ እንታይ ግበር ኢሉ እመን ኢሉ ኣምላኽ ይመስገን ኣምላኽ ከም ዝሃበኩም ምስ ጸለኻ ብምጉርምራም ኣይትተስእ ነገርካ ኣብ ቅድሚ ኣምላኽ እንድሕሪብካ ኣይተጉረምረም ብድሕሪዩ ምጉርምራም ትብዓትካ ይድሰርቁ ኣብ ውሽጥኻ ኣሚንካ ንኣምላኽ ኩሉ ተኸፍሎ ዝነበርካ ምጉርምራም ብሓንሳይ ዝድምስሶ ካብ ልብኻ ምስጋና ግና የጽንዓልካ ማለት እዩ ሃዲካ ንኣምላኽ መታን ክትጽበዮ ምስጋና እንታይ ገብረካ የጽንዓካ ክብርና ኣምላኽ ይኹን ድሌትካ ኣብ ቅድሚ ኣምላኽ ልማዕንኻ ንኣምላኽ ምስ ነገርካ ቁጻርካ ንኣምላኽ ምስ ነገርካ ኣምላኸይ እመስግነካ ኣለኹ መንዶ ይበካዩስ ኣብ ቅድሚ እግዚኣብሔር ተነሲሕካ ድሌትካ ንኣምላኽ ክትነግሮ ቀላል እያ እዚኣ ንባዕላ ጸጋ እኳ እዚኣ እዚኣ ዓቐበት ትኾኖም እኳ ብዙሓት እየ ምጽላይ 2 ሰዓት ጸልየ ተልካዮ ይስንብድ 2 ሰዓት ማለት 10 ደቂቃ ብምብሃቕን ብቴሌፎን ቴክስትን ተተሓሒዙ ስለ ዝኾነ ግዜ ስለ ዘይብሉ ማለት እዩ ዝተረበሸ ኣእምሮ ስለ ዝኾነ بقدامي حدا أقل يعللن نيرو نابز عد مسمسة نتوم صعدوا مسعللوا إذا وانجيلكم وانجيلا يكونن يلوم إيه سدد ديبول يلوم تأثيروا سلاد مسا بيرترا كل نجار مكرا وانجيلكم وانجيلا يكونن يلوم انتي سدت علىكم تبلعوا تساتيوا تدقسوا تمسوا دلايتكم أبي اللوت ما أسرتي سلا تقال زبل نجارس أبي اللوت أبي هوتكم قرب دا يراينيو سدتنا يراي كان الله يلوم ناتكم سدت منم سدت يرايننا الله عينا خمس كفت قبل سدتنا خطريه خيلو سدت ناس متشوت يلو متشوت نلبنا حر غير يحيزو يلو اقرنا كنسقوم كم زي نخل نا املاح غزيه كم زي بلنا كابز عب فتنا يلن يلو غويتا دما نغويتا نغنزب انت اخذ قبري تقولنيهم كتغزيت زيت عب فتنا يلو انت يزمن نزل له مالتي زمتشوت እግዚአብሔር እንተ ዘርሐ ቀልና ይዝብልልና ስለዚህ ተፈተና ብዙሕ አይነት ጎይታን ደቀ መዛሙርቱ ግና ከምዚ ኢልዎም ከይትዳናገሩ መታን እትዝኸውን ኣቀዲመ ነገርክኹም ኢሎም ኣያኹተይ ስለ ዝኾንኩም ምስጢር ደበለ ኩሉ ነገርክኹም ከይትዳናገሩ መታን ዓለም ክትዛነኸላ ከይትዛናዩ መታን أقدمه أنتي جبركهم نجركهم سلازي نجر كل زمانات كل مسترات أفكار مجزية بهير كلعي كاب أملاح زحبة منم نجر يلن مجزية بهير يمسجن سنة أنت خنا كاب أملاحي بهيوت من بارنا أنت خنا كاب أملاحي زتبارخنا ينتبه لكل كاب مجزية بهيري كبرنا أملاحي خون نهمية تشايم عراف كم زيلو مجزية بهير زميرو ما مسجن أمه نهمية تشايم عراف كاب حموش ذك ساب شدشته تابلع لي كل بركة مسجنان كبز بلسم كايب بارخ نسخا ونسخا بينخا إجزيابهير سماين سمايات كل سراويت مدرن أبلع لي أزلو كلن بحرن أبو زلو كل فتر كايو نزو كل به وتتمبرخا نسخايخا سراويت سمايد ما يسجدوا الكالو إجزيابهير مسجن هنا كاب عليت أملاخنا إلهم كم زلوا بوينا ننبر نوساوسن بوي خناها زلنا እግዚአብሔር ይመስገን ስለዚህ በአምላኽ እንድሕር ኮይኑ ጎይታ ይባረኽ ትናይሎም ማዓንተ መልእኽተይ ትና አምላኽ ዘለና ቅንዓት ክትስስ እግዚአብሔር ይመስገን ካብ ዝደቀስናዮ ክንበራበር አምላኽ ይመስገን ስለ ቤት አምላኽን ስለቶም ኣብ ደገን ዘለው ኣብ ቅድመ አምላኽ እሙናት ኮይና እግዚአብሔር ይመስገን ጸጋ ካብ ተቀበልና ጸጋ ናብይ ዝመርሐካ نمهنات بيت أملاخ أنتي كوني زبل عزوزات كوني زبل أملاخ يمسك بيت أملاخ مهنات مال الدماء نتم بدك جز متصود دق مخفات مال تجزي أبير يمسكن نبت فات زخود زلوا أملاخ برهانو كبرهالنا كله أحزاب نبت برهان يمز متصود نزيوم تجزي أبير عبي جبري جبر اللهم يزبها الأملاخ يمسكن مدحان أبز بيت هاللو من نقاف أبز بيت هاللو إيد تجزي أبير أبز بيت هاللو أملاخ مسؤوم هاللو كبرين እግዚአብሔር ይሁን ترسي إنتنا قد صلى بيت እግዚአብሔር دما صلوتا ندا قد صلت
قص እግዚአብሔር እናጸውዕት እግዚአብሔር ይመስገን ኃይለ አምላክ ክግለጽ መቸም በኃይለና ንዓለም ክንረትዖ አይንኽልኒና አረገ ገለናስ ኦረደ ተታሒዝናይና ዘለና ኣብቲ ሰንሰር ስለዚህ የለ ይምበር ሰንሰር ተዝገብር ነይሩ እግዚአብሔር ከምዛልክዕ ናይ ሾፐርስ ደኾነ ገዚእኻ ክትወፅእ ከለኻ እንተዘይ ከፊል ካላ ኣብ ቅድሚ ኩሉ ሰብ ተፈድሓካ ከማ እንተ ዝገብር ነይሩ እንድዕመን መቆም ኣብዚኣ መፅዩ ጭጭጭጭጭጭጭጭጭ ማለት ነው እግዚአብሔር ግና በምሕረቱ ዕድል ይበና አለ አምላክ ይመስገን እሙናት ክንኮነሉና አምላክ ካብ ድቃስና ቁሩብ ንእግዚአብሔር ቃሉ ድማ ነንብበው እግዚአብሔር ይመስገን ቃሉ ይምስተውዓል ዝህበና ትውሽተይ መልየ ዘለኹም እዩ ንኣምላኽ ዝቐንእ ወለዶ ንእግዚአብሔር እንፈርህ ኮይና ክብርና ኣምላኽ ይኹን እግዚአብሔር መግለጹ ክብሪ ክጥቀመልና ኣይገበርናዩን ከዓ እቲ ዝበሎ ዘመን ኩሉ ክፍጸም እቲ ዝበሎ እግዚአብሔር ዝመኸሮ ዘበለ ኩሉ ብዘይ ጎደሎ ክፍጸም እግዚአብሔር ይመስገን ኣምላኽ ግና እግዚአብሔር ይመስገን ነቶም ዝደልይዎ ሓይልን ጸጋን ይህብ እግዚአብሔር ይመስገን ምስጢራቱ ይገልጽ እግዚአብሔር ይባረክ ሃሌሉያ ስለዚህ ከይነ መኽኒ ሓሳበይ ድሓን ቁርቁርጽ ብሎ ከይነ መኽኒ ካብ ዳንኤል እንታይና ንመሃረ እንድሕሪልና ዳንኤል ኣብ ግዜ ስደቱ ከይረክስ ዝሓለነ እዩ ኣብ ግዜ ስደቱ ዳንኤል እንታይ ገይሩ ከይረክስ ኣቀዲሙ እንታይ ዝገበረ እዩ ዝሓለነ እዩ ካብቲ ምሕላን ዝተላዕለ ህይወቱ ድማ ብብርሃን እንዳተገልጸ ይኸይድ ማለት እዩ ኣዝዩ ቀዲሙ ኣብ ልቡ ዝወሰነ ኣሎ ስለዚ ኣቀዲምና ንኣምላኽን ንቤት ኣምላኽን እንድሕር ጨኪና ዝግለጽ ታሪክ ህይወት ኣሎ ማለት እዩ ዝሓለናዮ ነገር ኣምላኽ ናብ ብርሃን የውፅኦ ንኣምላኽ ኢልና ዝቐናኣናዮ ነገር ይግለጽ ማለት እዩ እግዚአብሔር ይመስገን ስለዚ ዳንኤል ኣቀዲሙ ንኸይረክስ እንታይ ገይሩ እዩ ሓሊን እዩ ሃብትን ሽመትን ንዳንኤል ኣይዓሸወን ነዚ ምስጢር እዚ ዝገለጸ እዚ ሽመት ክወሃቦ እዩ እዚ ህያብ ድማ ክወሃቦ እዩ ነገሳት ምስ ተጨነቑ መን ይዝገልጸልና ምስ በሉ ኣብ ማእከልና መንፈስ ኣምላኽ ዘለዎ ኣሎ ተባሂሉ ማለት እዩ ኣብ ማእከልና ምስጢራት ዝገልጽ ባርያ ኣምላኽ ኣሎ ስለዚ ንዑ ፀውዕዎ ተባሂሉ ምስ ፀውዕዎ ድማ እንታይ ኢሎሞ ምስ ጠንቆልቲ ስለ ዝለመዱት ባህርያቶም እዚ እንተጌርካ እዚ ክወሃበካ ኢሎ ገንዘብካን ንስኻን ጥፋእ ኢሎ መን እዩ ንሓደ ፕሬዚደንት ከምኡ ዝብሎ እቲ ብኣምላኽ ዝተኣማመነ እግዚአብሔር ይመስገን ክመፁ ከለዉ ጠፊኦም እዮም መፅኦሞ ንዳንኤል ራዕራዕ እንዳበሉ እዮም መፅኦሞ ብሕልሞም ተጨኒቖም እዮም እምኒ ተላዒላ ነገር ሃደሽ ክተብሎ ከላ ርኦሞ እንታይ ኮን ይኸውን እዚስ ናበይ ገጹ ኮን ይኸውን ነገስታት ስለ ዝኾኑ ንጉስ እንታይ ያተፍርሖ ሽመቱ ምቕንጣት ያተፍርሖ ተጨኒቖም እዮም መፅኦሞ ሃብትኻን ሽመትካን ንዓኻ ይኹን እቲ እግዚአብሔር ክገልጾ ዝፈተወ ግና ክነግረካ ኢሉ ስለዚ ሃብትን ሽመትን እንታይ ይገበሮን ኣይዕሽውን ብሉፅ መንፈስን ምስተውዓለን ዝነበሮ እዩ ዳንኤል ቃል ኣምላኽ ዝምርምርን ዘስተብህልን እዩ ነይሩ ናይ ጸሎት ህይወት ነይሩዎ ዳንኤል መቸም ከም ዳንኤል ዝተሸመ ምስ ሽመትን ስልጣናትን ምስኦም እንዳዋዕለ ከሎ ንመዓልቲ 3 ግዜ ክጽሊ ግና ግዜ ሓፂርኒ በለን ዳንኤል ብልዕ እንተኾነ ዝበለፀ መኣዲ እንተበልዎ ኣይፋለይን ኣይተረክሱኒ ግዜ ቢዚ እንተበልዎ ኖ ኣይተጋግዩኒ መስዋዕት ኣለኒ ምስ እግዚአብሔር ዝጽልየሉ ሰዓትን እዋንን ኣሎኒ ዝንበብ ጠቢባን ናይ ግብፂ ኩሉ ምህሮን ተምጽሉ ኖ ኖ ኖ ኖ ኖ ካብ ኩሉ ዝበልጽ ተኸሊዑ ዝወፀ ናይ እግዚአብሔር ቃል ኣሎ ዝውከሎን ዝኣምኖን ለይትን መዓልትን ድማ ካብ ኣፈይ ዘይፈልዮ ኩሉ ሰዓት ዘስተንትኖ ስለ ህዝበይን ስለ ዝመጽእ ዘሎ መከራን መፍትሒ መታን ክረክብ ሃሰስ ዝብሎ ቃል እግዚአብሔር ኣሎ እንታይ ስለ ዝኾነ ኣምላኽ ነገር ከም ዝገይርዎ ካብ ቃሉ ደገለ ወፂእ ክኸውን እንዳበለ ነቲ ቃል ምስ ህይወቱ እናመዓራረ ናይ ጸሎት ግዜ ነይርዎ ናይ ቃል ኣምላኽ ትጉህ ነይሩ ዳንኤል ኣብቲ ስርሑ እንተመፀ ምንም ጎደሎ ክረኽብሉ ኣይከኣሉን ዳንኤል እንታይ ዳ ኮንካ ደምጊኻ ክትጽሊ እንዴ ኢሉውን ኣመኽኒ ይፈልጠን ብኩሉ እግዚአብሔር ይመስገን ብመከራ ድማ ተፈቲኑ ዝሓለፈ እዩ ምቾት ይኸም ጌርካ ኸይንብሎ ንዳንኤል ድማ ሰይጣን ከምኡ ኮይልዎ ኩሉ
بيتون نجارون كل دا خبيب كايون كتير كايون كميلو كخحد نو كمي كونن لبودا أبكر ما يتعيش لزخون يدو أملاخ يمسجن سلازي بمكرات فتينو زحالة فيو سلاز زبون بيت أملاخن زحليو هي وترما نمجل قال أملاخ حليفو زهبي كبرنا أملاخ زي سرقي دانيال دبلت نجار دما نا أملاخ كبري أي سرقني إذا استقلت الليس أنا ما أكلكم بلوت سلازخون كي كونن إجزاء بهير جنا مستراتو خجلت سلاز دليو أنا كما خاتكم حدي منهم كابا خمسة فليون نجار منهم يبلين نباي أي تتأمتو مسترات زقلت جنا إجزاء بهير أبزفان الليلو كبرنا أملاك بكل نري أبزمننا أملاك أقل جلو زحالة فيو زعابي مستر دما استقلت الليو إجزاء بهير مسجن سلازي ناي دانيال تاريخ كندق ميلنا زي كنا كاب دانيال جنا كنا مهار سلزلنا مالتي تمالن لومن نزل عالم إجزاء بهير أبزفانيو سكتاسينا كنت علمو إجزاء بهير مسجن تنم لها أملاك ناي كله تاريخ بعل بيتي إجزاء بهير مسجن نعم لاخدو زج انقول له زبل زعمن لبي كهلونا ነገር እንተ ኸበደ ነገር እንተ ጸልመተ ቃል አምላክ ግና በአምላክ እመኑ ተባይል ተጻሒፍሎ بتري وايت امنو بتسبع وايت امنو باملاخن بقالون غنا امنو تبايل تصحيف لو እግዚአብሔር ይመስገን እስከ ኸይወጻና ንጸልሕ ሐሳብ አምላክ ይመስገን እግዚአብሔር በመንፈሱ መታን ከተንከፈና ዝሕደስ ተስፋ መታን ከህልወና ዝተደፍነ ነገር እግዚአብሔር ሎሚ ክብር ዕንቅና እግዚአብሔር ምርኮና ከመልሶ እግዚአብሔር ይመስገን በጊዜ ንእስነትና ከመይ ከም ዘፍቀርናዮ ናብኡ ድማ እግዚአብሔር ክሕድሰና ክብርና አምላክ ይኹን አምላክ ዝውንኖ ልቢ ክህልወና ሃሌሉያ ሃሌሉያ በአምላክ ክትንከፍ በአምላክ ኮነልና እግዚአብሔር ይመስገን ሃሌሉያ ነንመዓልት ዘሌና ንዕለት እንጀራ ዝህበና እግዚአብሔር እዩ አምላክና ናቦናን እግዚአብሔር ይመስገን ዘሐሌልና ዘፍቅረና ስለና ኽብልነት ወሓጥ ዝገንሕ አምላክ እዩ ነቶም ዝፈርዎስ ገለ ነገር እኳ አይጎድሎምን ይጽሕፍ እግዚአብሔር ይመስገን ነተቃል ከም ዘለወነ መኖ እግዚአብሔር ይመስገን ሰናይ ዘበለ አይጎድሎምን እዩ ነቶም ዝፈርሕዎ እግዚአብሔር ሃሌሉያ ربيجن دا جيلي بيجاندو سابرادا لبانا محلاباديا سكنت تسألي منفسنا تنقاحي وكزيابير يمسجن هياوي كزيابير كتنكفنا هاللويا ناي وشات أهيوت كهلونا أملاخ زفلت أهيوت كهلونا جزياتنا كزيابير متان حيلن تسعقان كبنا روباغاندا لافاسي برودوشي مننمن تلافاح دولافاكاندا يسوس أنفس كدوس تنكفنا እግዚአብሔር ዝጎበጠ ለወድ ለይቅና እግዚአብሔር አቦ በመንፈስካ በኃይለ መንፈስካ መሐዳስ ይኹን ጎይታ አበርታዓና ወአምላኽ ብርሃን ገጽካ ግለጸልና እግዚአብሔር ተንክፈና ዝናብ ውበትካ ይዝነብ ናይ ዘላለም ብሩኽ እግዚአብሔር አቦ ናይ ጸሎት ህይወት ይተሐደስ ናይ ቤትካ ቅንዓት ይተሐደስ እግዚአብሔር አምላኼ ሃሌሉያ እቲ ናይ መመስካር ህይወት ኩሉ ናይ ወንጌል ህይወት አምላኼ በኢየሱስ ክርስቶስ ያው ስም ሕዳስ ክትገብር አማእከልና ዝደቀሰስ ክትንስእ እግዚአብሔር አቦ ዝደኸመስ ክብር ትዕዋ አምላኽ ዝሓመመስ ክፍወስ ወአምላኽ ንጽልይ ያለውና ህልውናኻ አማእከልና ክገዝእ እግዚአብሔር አቦ ንጽልይ ያለውና ቅርጽምካ አማእከልና ክግለጽ ልዑል እግዚአብሔር አቦ ንጽልይ ያለውና ጸጋኻ አማእከልና ጸብለል ክብል ንጽልይ ያለውና በመንፈስካ ምግላጽ ከሆነልና ወአምላኽ ንጽልይ ያለውና እግዚአብሔር መገረጃ ጸልማት ከቅምጠት ንጽልይ ያለውና ድኻም ዘበለ ክስበር ንጽልይ ያለውና ወአምላኽ ብርሃንካ ክትብርሃልና ንጽልይ ያለውና ሃሌሉያ ረበጌን ዳላሕዱዳ ባዳላ ባጋንዶ ለበገለ በዲና ማሶ ፕራዳ ለባዲያ እስክንጽልይ ረበጌን ታላቮክራ ለባዲያ ጀነመገለ በዲላ ባጋንዶ ረባሳ ፓላባዲያ ኤለበጌንዶ ላቫዳሳ ሎሕዳ ለባጋንዳ ረበነነመን ታላቫጋንዶ ጀነመንታ ኢየሱስ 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 ኢየሱስ
ኢየሱስ ኢየሱስ ኢየሱስ እናፈወስካ እናተንከፍካ ጎይታ ኢየሱስ እናንቃሕካ እናበራበርካ ተንክፍ ሕለፍ ንበላለውና ቆስል ዘበለ ይፈወስ ድኻም ዘበለ ጓህ ዘበለ ጎይታ ይሰበር ይሰበር ኩሉ ናይ ጸልማት ዕዮ ይሰበር ህዝብኻ ይተንስእ እግዚአብሔር አቦ መንፈስ ምን ንቕቓሕ ማእከልና ይኹን እግዚአብሔር ካብ ድቃስ እንበራበረሉ ዘመን ይኹነልና እግዚአብሔር ሬቤጋንዶ ላባላባዳና ማሕዳላባድያ መንፈስ እግዚአብሔር ዘንቢ ኣብ ማእከልና ነቲ ቅርፂ ዘይብሉ ህይወትና ቅርፂ ክተትሕዞ ንጽልይ ኣሎና ነቲ ባዶ ዝኾነ ምድረ በዳ ዝኾነ ህይወትና ክተለምልም እግዚአብሔር ንጽልይ ኣሎና በኢየሱስ ክርስቶስ ያው ስም ንጽልይ ኣሎና እግዚአብሔር በኢየሱስ ክርስቶስ ያው ስም ንጽልይ ኣሎና በኢየሱስ ክርስቶስ ያው ስም ወአምላኽ በኢየሱስ ክርስቶስ ያው ስም መንፈስካ ንነፍስ ወከፍ ክመልእ ጽልይ ኣለኹ መሕዳስ ይኹን ሃሌሉያ ጸልዩ እግዚአብሔር ይመስገን አምላኽ ተዛረቡ ሮባጋንዳ ላባዳና ማሕዳላባድያ ኤክሮዶ ሳናና ማጋላባድያ ሬቤገን እንዳላቦ ዳላባዲና ማሶ ፕራዳላባድያ አምላኽ ክብሪ ማእከልና ክተንጎድጉድ ንጽልይ ኣሎና እግዚአብሔር ንድኻምና ሎሚ ንነውርና ሎሚ ካብ ማእከልና ክትጸርጎ ንጽልይ ኣሎና ወአምላኽ ተንክፈና እግዚአብሔር አምላኽ ዳንኤል ሎሚ ድማ ህያው ኢኻ አምላኽ ዳንኤል ሎሚ ድማ ኣይተለወጥካን እግዚአብሔር ገላጽ ምስጢራት እግዚአብሔር ህያው ኢኻ ወአምላኽ ጎዳጉድና ማይ ምላእ ንብል ኣሎና ጎዳጉድና ማይ ምላእ እግዚአብሔር አቦ ናይ ጸሎት ህይወት ይተሓደስ ንብል ኣሎና ንዓኻ እንእመነሉ ህይወት ይተሓደስ محداس أما أكلنا محداس أبا بيتنا محداس أبا أمرنا محداس واملاخي أمتي كله يتأتعب الله تسفاز تغبص أزبلا يلملم بالله زحمة ما أما أكلنا يفوز بالله فوسيخن بيسوس كريستوس ياوسم فوسيخن بيسوس كريستوس ياوسم فوسيخن بيسوس كريستوس ياوسم مغنايخن بيسوس كريستوس ياوسم متطايخن بيسوس كريستوس ياوسم ململام يخن بيسوس كريستوس ياوسم واملاخ بمنفس كان هزبها كتمل عنا እግዚአብሔር አቦ ዘመንና كن بجو እግዚአብሔር ክትረዳና ንጽልይ ያለውና ጸልማት አቤትካ ይስዓር እግዚአብሔር አምላኼ ጸልማት አቤትካ አይንገስ እግዚአብሔር አቦ ርኽሰት አቤትካ አይግዛ እግዚአብሔር አቦ በኢየሱስ ክርስቶስ ያውስም ንቃሞሎና በኢየሱስ ክርስቶስ ያውስም ንቃሞሎና ናይ ጸልማት ኃይሊ ንሰብረሎና ንህዝብኻ ዘድነ ዘበለ ይሰበር ጎይታ መገረጃ ጸልማት ደበለ ኩሉ تبتاب زبالة كل يصبر دقمت زبالة يصبر أجاننتاو حيلي يصبر ينال بيسوس كريستوس ياسم نحمام منافس كي يصبروا قبل على حزبي قبل على حزب أملاخ يصبر بيسوس كريستوس ياسم زمكن زبالة يصبر بيسوس كريستوس ياسم بيت أملاخي እግዚአብሔር ንጉሥና እዩ ሃሌሉያ ኢየሱስ መድሕና እዩ ሃሌሉያ ተስፋና በአምላኽ እዩ ሃሌሉያ ንሕና ናቱ ንሱ ድማ ናትና እዩ እግዚአብሔር ይመስገን አነም ቤቴን ግና እግዚአብሔር ይናነገልግሎ አነም ቤቴን ግና እግዚአብሔር ይናነገልግሎ በኢየሱስ ክርስቶስ ያሱም ሩባታት ማ ህይወት በኢየሱስ ክርስቶስ ያሱም يفلق بيسوس كريستوس ياسم يفلق بيسوس كريستوس ياسم يفلق بيسوس كريستوس ياسم ينتع بيسوس كريستوس ياسم منفس قدوس يملأ يبلالله منفس قدوس يجزأ يبلالله هيوت هزبها እግዚአብሔር አምላኽ ይተሐደስ ናይ ጸሎት ህይወት ይተሐደስ አቦ ናይ ቃልካ መንባብ ይተሐደስ አቦ ቅባት ይሆነ ውበት ጸጋህ ማእከልና እግዚአብሔር አቦ ከምት ዘተስፋሃና እግዚአብሔር አቦ ከምት ዘተስፋሃና ብሩኽ እግዚአብሔር አቦ መንፈስካ አማከልና እግዚአብሔር አቦ ግብርታትካ አማከልና እግዚአብሔር ስራህካ አማከልና እግዚአብሔር በኢየሱስ ክርስቶስ ያውስም ንጽዋዓካለውና እግዚአብሔር አምላኽና ንደልየካለውና ቅዱስ መድኃኒና እግዚአብሔር አቦ ኢየሱስ ሃሌሉያ هاللويا كبرنا عكايكون جابهير سمكاي بارك جابهير سمكا لعلي بلك جابهير أما أخلنا سلزلها سلزي حدا كالنا سلزي قدت كالنا قويتا لنسكنا كالنا
ቅዱስ እግዚአብሔር ተመስገን ስለ ህልውናኻ ተመስገን ሃሌሉያ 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 ስብሓት ንአቦ ስብሓት ንወልዲ ስብሓት ንመንፈስ ቅዱስ አሜን ክብርና አምላክ ይሁን ሃሌሉያ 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 እግዚአብሔር ይባረክ ምናልባት ኩልና እግዚአብሔር ይመስገን ሓደስ እንተለና ማእኸልና ጎይታናን መድሓኒናን ኢየሱስ ክርስቶስ ከም ግል መድሓኒኻ ዘይተቀበልኪ እንተለኹም ኣብ ማእኸልና እታ መዓልቲ መድሓን ሕጃነ ይብል ናይ እግዚአብሔር ቃል እስከ እንተሎ ምናልባት ኣነስ ንጎይታ ምስኡ ክነብር ንዘለዓለም ምስኡ ክነብር ናይ ዘለዓለም ህይወት ድማ ወራሲ ክኸውን ይደሊ ያለኹ ድብል ሰብ እንተሎ መንጎና እታ ናይ ምሕረት ኢዳ ኣምላኽ ተዘርጊሓላ እግዚአብሔር ይመስገን ስለዚ ኣሕዋተይ ናብ ቤት እግዚአብሔር ምምጻእና ጽቡቕ ነገር ክብርና ኣምላኽ ይኹን እሱ ግን ጋራንቲ ዳይገብረናን እዩ እቲ ዝገብረና ግን ብጎይታ መድሓን ብጎይታ ምቕባል ከም ፍቓዱ ከዓ ምምልላስ እዩ እግዚአብሔር ይመስገን እሺ የለናን ማለት እዩ ጎይታ ባርኩም ክብርና ኣምላኽ ይኹን ንኣምላኽ ስብሓት ይኹን ስለ ጸናሐና ግዜ ንኣምላኽ ስም እግዚአብሔር ዝተመስገነ ይኹን እስከ ጎይታ ይባርካ ንበሎ ንሓውና ኢኖክ ስለቲ ጥዑም ዝኾነ ቃሉ እግዚአብሔር ይመስገን እቶም ጥበበኛታት እዮም ዘመኖም ዝፈልጡ እግዚአብሔር ይባረክ ስለዚ ነፍስ ወከፍና ድማ በጥበብ ክንመላለስ ዘመንና ድማ ከነለሊ እግዚአብሔር ይምዕደና ኣሎ በቃሉ ክብርን ጎይታ ይኹን ሃሌሉያ ደጊመ ነፍስ ወከፍኩም እንኳዕ ብሰላም ብድሓን ናብ ሕብረት ኣሕዋት መጻኹም ተማሊ ዝነበረ ቀሊል ነገር ኣይነበረን እግዚአብሔር ይመስገን ዋጋ ከፊልኩም ደኺምና ከይበልኩም ናብ ቤት እግዚአብሔር መርካብ በረኸት እግዚአብሔር ይባረክ ስለዚ ስሊኡ ድማ ንኣምላኽ ነመስግኖ እግዚአብሔር ይመስገን ሃሌሉያ ስለዚ ደኺምና ከይበልኩም ኣብ ቤት እግዚአብሔር ንምምጻእ እግዚአብሔር ይመስገን ዘለኩም ሓይሊ ሁሉ ተጠቂምኩም ኣብ ቤት እግዚአብሔር መርካብ በረኸት እዩ እግዚአብሔር ይመስገን ስለዚ ንኣምላኽ በዚ ድማ ኣዚና ነመስግኖ እግዚአብሔር ይባረክ ካልእ ክብርን ጎይታ ይኹን ማለሲ ንኣምላኽ ከነመስግን ጽቡቕ እዩ ኣይኮነን እንድዩ ጽቡቕ ነገር ንርኢ ኣለና ምሽ ሓቀይ እንዶ ሓቀይ ምሽ እወ እግዚአብሔር ይመስገን ፍላይ ድማ ተማሊ ዘይመጻና ተማሊ ብዚና ውዒልና እግዚአብሔር ይባረክ ተማሊ ፈሊምና ያ ማለት እዩ ነዚኣ ስለዚ ብጣዕሚ ጸቢቕ ኣሎ ሓቀይ እግዚአብሔር ይመስገን ብጣዕሚ ጸቢቕ ኣሎ በዚ ድማ ንኣምላኽ ስብሓት ይኹን እግዚአብሔር ይመስገን ማለት ብዙሕ ነገር ሰናይ ነገር እግዚአብሔር ኣብ መንጎና ይገብር ኣሎ እሲዩ ልማዱ እግዚአብሔር ይመስገን ስለዚ ነዚኣ ክሓስብ ከለኹ ወይ ከዓ ነዚኣ ክዝክር ከለኹ ኩሉ ግዜ ኣብ ልበይ ትተርፍ ኢለ ሓስባ መቸስ ከም ኣይለ ይሓስብ ኣነ ማለት እዩ ጽባሕ እንታይ ከም ዝኹን ግን ኣይፈልጥኒ ሕጂ ኣብዚ ዝነበረ ነገር ኢኹም ኣለኹም ምሽ ሚድያ ሚኒስትሪ ሲ ነቲ ዝነበረ ኩነታት ንምጽብባቕ ኢሎም ዝገበርዎ ነገር ነይሩ እዚ ስለዚ ነዚ ነገር ዝሪኣ ድማ ሓንቲ ሓፍትናስ ኣብ ልባ ገለ ነገር መሊኡ ሽማ እኳ ክገልጽ ጽቡቕ እንተዘይኮነ ስለዘይደለየት ማለት እዩ ስለዚ ነዛ ነገር እዚኣ ንምዕራይሲ $2,000 ተኸገብረ ክህብ ኢላ ነዚኣ ንምዕራይ ማለት እዩ ክብርና ኣምላኽ ስብሓትና ኣምላኽ ይኹን እግዚአብሔር ይመስገን ክብርን ጎይታ ይኹን ቀሊል ነገር ኣይኮነን ኣሕዋተይ ማለት እዛ ሰዓት እዚኣስ ባተሪ የብላን ኢልና እንድሕር ኩሉ ግዜ ንሪኣ እንድሕር ኮይና ካብ ባተሪ የብላን ኢልና ስቂልና ንሓልፍ ባትሪ ምጻእ ኣቢልና ምቕያር ያ ጽብቕቲ ይኮነትን እሰያ ጽብቕቲ ኣይኮነን ስለዚ ቤተ ኣምላኽ ድማ ገዛና እዩ ክብርን ጎይታ ይኹን ነፍሲ ወከፍናሲ ኣብዚ ቤት እዚ ተራለና ነፍሲ ወከፍና ኣካል ናይ ዝሕብረት ክሳዕ ዝኾንና መጠን እግዚአብሔር ይመስገን ጎደሎ ቤተ ኣምላኽ ክንምልእ በረኸት እዩ እግዚአብሔር ይባረኽ ክብርን ጎይታ ይኹን ቤትና ኣሎ ኩሉ ግዜ ምሳና እግዚአብሔር ይመስገን ናይ ቤት ኣምላኽ ጎደሎ ክንርኢ ከለና ግን እግዚአብሔር የዒንትና ይኽፈቶ የሕዋተይ ከምቲ ነቲ ሓፍቲ ምኽንያት ነዚኣ ንኽትዕረ ዝገበራ እግዚአብሔር ይመስገን ናይ ነፍሲ ወከፈ ዒንትና ድማ ነቲ መንፈሳዊ ነገር ንምርኣይ እግዚአብሔር ይኽፈቶ ስለዚ ንሳ 2,000 እግዚአብሔር ይመስገን ሂባ ክብርን ጎይታ ይኹን እቲ ስራሕ ግን ናይ 2,000 ኣይኮነን እግዚአብሔር ይመስገን ብኡና ኣምላኽ ነመስግኖ በቲ ዝኾነ ጽቡቕ ነገር ስለዚ 2 ሰሙን ወይ ከዓ 2 ቀዳም ይውዳእ ተሓሲቡ ነይሩ ወይ ከዓ 3 ቀዳም
ግን ትስራሕ እናገፍሐ እናጸበቀ እግዚአብሔር መስገን ጊዜ ክወስድ ኮልኻ ብመጠን ከዓ ጽቡቕ ነገር እናበዝሐ ኸይዱ ብመጠን ከዓ ፋይናንሻዊ ድኾነ ነገር ከዓ እንዳዓበየ ኸይዱ ማለት እዩ እግዚአብሔር መስገን ክብርን ጎይታ ይኹን ስለዚ እቲ ምኽንያት ግን ንሰያ እቲ ነዚ ነገር ንምቕያር ከመበገሲ እግዚአብሔር ተጠቅመላ እቲ ሓፍትቲ ኣሞኒ ስሊኣና ኣምላኽ ነመስግን ክብርን ጎይታ ይኹን ኢየሱስ ጎይታ እዩ እግዚአብሔር አባይቲ ይስራሐላ እግዚአብሔር መስገን ክብርን ጎይታ ይኹን አቤት እግዚአብሔር ገለ ነገር ንኣምላኽ ኢልካ ክትገብር ኮለኻ እግዚአብሔር ድማ ብዕፅፍን ብድርብን ዝባርኽ ኣምላኽ እዩ እግዚአብሔር ይባርኽ ክብርን ጎይታ ይኹን ስለዚ ኩሉ ግዜ ኣብ ልበይ ትተርፍ ነገር ሕጂ ተሓቲማላ ዛ ነገር እዚኣ በቃ ንሳያ እግዚአብሔር ይመስገን ጽባቐ ናይ ቤት ኣምላኽ ምርኣይ በረኸት እዩ ክብርን ጎይታ ይኹን እግዚአብሔር ይባርኽ ክብርን ጎይታ ይኹን ክብርን ኣምላኽ ስለዚ ኣምላኽ ክረዳኣና እዩ ካብዝን ላዕሊ እግዚአብሔር ኣነ ንስኻትኩምኒ ከም ዝግባእ እንተለጊብና ከም ዝግባእ እንተሓቢርና ከም ዝግባእ ዘለና ነገር ጽቡቕ ነገር እናተጠቐምናሉ እንድሕር ከይድና ዋይኖት ካብዚ ዝዓቢ ነገር ዘይንገብር ክብርን ኣምላኽ እዚ ቤት እዚ ኣይከኣኽለናን እግዚአብሔር ይመስገን ጎይታ ይባረኽ ሃሌሉያ ኢየሱስ ጎይታ እዩ ስለዚ ስሊኡ ንኣምላኽ ኣዚና ነመስግን ስለቶም ኣብዚ ስራሕ እዚ ድማ ከይተሓለሉ እግዚአብሔር ይመስገን ኣብቲ ተባህልዎ እዋን ከይተሓለሉ ቀዳም እናመፁ ዳዓየዩ ኩሎም ኣሕዋትና ድማ ስሊኦም ንኣምላኽ ኣዚና ነመስግን እግዚአብሔር ይመስገን ሃሌሉያ ትራስት ኣለው መንእስያት ኣለው ኣዴታት እውን ኣለዋ እግዚአብሔር ይመስገን ስለ ኩሎም ግን ንኣምላኽ ነመስግኖ እግዚአብሔር ጉልበቶም የጽናዓዮ ኣባይቶም እግዚአብሔር የጸብቕ ዘይተመርዓው እግዚአብሔር ኣባይቲ የዳልወሎም ዝተመርዓው ድማ ኣምላኽ ውሉድ ኣብዝሓሎም ክብርን ጎይታ ይኹን ስቂሎም ዝመላለሱ ደለው ድማ ንእግዚአብሔር ንምግልጋል እግዚአብሔር ጸጋ ይሃቦም ክብርን ኣምላኽ ይኹን ስለዚ ብጣዕሚ ንኣምላኽ ከነመስግኖ ኣብ መንጎና ብዝኸውን ነገር ስቂልና ክንሓልፎ ጽቡቕ ኣይኮነን ንኣምላኽ ከነመስግን ጽቡቕ ነገር ይሞኒ ስብሓት ንኣምላኽ ይኹን እግዚአብሔር ይመስገን ካልእ ቤተ ክርስቲያን ስለቶም መርዓውቲ ወይ ከዓ ስለቱ ትማለ ዝነበረ ነገር ኣቦታት መቸስ ንሕና እንዲና እግዚአብሔር ይመስገን ስሊኡ ኣዚና ነመስግን ዋላ ሳቶም ተዘየለው ንሕና ግን ንዕኦም ወኪልና ንኣምላኽ ነመስግን ኣለና ወይ ከዓ ቤተ ክርስቲያን ንዕኦም ወኪላ ተመስግን ኣላ ስለዚ ህዝቢ ኣምላኽ ኩልኹም ዋጋ ከፊልኩም እግዚአብሔር ይመስገን ኣዴታት ኣቦታት ኣሕዋት ኩልኹም እግዚአብሔር ይባረኽ ዋጋ ከፊልኩም ነቲ መርዓ ንምጽባቕ ዝኸፈልኩምዎ ዋጋ ኩሉ እግዚአብሔር ብዕፅፍን ብድርብን ገይሩ ይባርኩም ክብርን ኣምላኽ ይኹን ስለዚ ስሊኦም ኮይና ቤተ ክርስቲያን ንህዝቢ ኣምላኽ ተመስግን ኣላ እግዚአብሔር ይባረኽ ሜድያ ሚኒስትሪ መዘምራን ጎይታ ይባርኩም ክብርን ኣምላኽ ካብ ዓርቢ ኣትሒዞም እዮም ካብ ዓርቢ ኣትሒዞምሲ ትዝነበረ ንብረት ረእይዎ ብታሕቲ ኩሉ መሳርሒ እሳቶም እዮም ኣምፂኦሞ ፕራክቲስ 3 መዓልቲ ክገብሩ 2 መዓልቲ ክገብሩ ተማለ ሙሉ መዓልቲ ናይ ንጎ ገልጊሎም ናይ ምሸት ከዓ ገልጊሎም ለምውን ተንሲኦም መፅኦም ክብርን ኣምላኽ ይኹን ስለዚ ስሊኦም ከዓ ንኣምላኽ ነመስግኖ ስሊኹም ከዓ ንኣምላኽ ነመስግኖኩም ክብርን ኣምላኽ ይኹን ስለዚ ጎይታ ኢየሱስ ክርስቶስ ጉልበትኩም የጽንዓዮ ዘለኩም እግዚአብሔር የብዛሓልኩም ብጥዕና የብዛሓልኩም ብፋይናንሳዊ በረኸት ድማ እግዚአብሔር ይባርኩም ክብርን ኣምላኽ ይኹን እግዚአብሔር ድሌት ልብኹም يملألكم يا أبي ربارخ قال زدحر مبال من البات حدشتي أجايش نتلقهم كن الله عليكم سلام كنبلكم حدثتي أجايش نتلقون مجمع رجزي لو ما عنتي نبز حبرت كردوس عند مساهم نتلقهم سلام كنبلكم حزب أملاك سلام كنبلكم الشيء أجاش يلنان كلنا نمسينا مالتي يا أبي رمسكن كله أو حسابي دمس أسنتايو بزعبة زي جنزب بزعبة في الله كأتقل تشهد على الكواسي أبزبيت أملاخ بزح سناي نجار على حواتي أديتات كي ترفاسي ورك أن نبيت جي أبي هدمس أديتات هون اللوا حدا مع تنسو كم يجرنا أرنج خم نجورا أي فلتن جن نبهز بيزور دول مع تلو سلزي الزون شلالي نحن حلفو صبغ أيكونن قدم مچ سبعدنا نفلتو انا سعدت لي انجلز بحال سمعنا لنا مش ايكون اندي بحقي بتعم دس بالنجر اب حزب املاك اقوم اخركب كله بتعم برختيو سب زلو شلما زلو ገንዘብ زلو ነገር ቀንጢጡን አቤት እግዚአብሔር ደምጽ እንደحر ኮይኑ ክብርን አምላክ በጣም ደሐጉስ ባህደብል ነገር እዩ
كسعزون على أبيت أملاخ سلتنا أديتاتون نأملاخ أزينا نمسكنك يا أبير مسكن بحافظ شادما حزب أملاخ كلون واقع خفيلو أتزلوا وسائتات نبيت أملاخ كم زجبا ران جبر سلزلوا أزدما ناي كلنا تساتفيو سلزون نأملاخ أزينا نمسكن يا أبير مسكن كبرون قويتا يخون قويتا يسوع كريستوس أديتات يباركن كلهم حزب أملاخ دما يا أبير يباركم زجبا وسائتات نبيت أملاخ كم زجبا يخيد الله يا أبير مسكن بزد ما نعملاخ أزينا نمسكنك يا أبير مسكن كبرون قويتا يخون كله يا أبير مسكن دمت الله سنبت نايدرار قويتا معلتيو قدامي ورحي سلازخونه ويكا قدامي سمونا ورحي سلازي درار قويتا بحبار نوس دلو سنبتي كلنا تدالينا نمسا يا أبير مسكن بحبار دما درار قويتا زبيت كريستيان كنوسدينا يا أبير مسكن كله زمت دلو قدام نايدك أنستيو برنامج تمدب كل جزء قدامي ورحي أبتم قدامي سمون نايدك أنستيو برنامج الله أتزلوا برنامج نايدك أنستيو ساعة 4 سلازي كل خندك أنستيو أبتزلوا برنامج كتكافلا أقلقت نايدك أنستيو صاوعي تجبرال كنا الله كله أبتمرت سنبت بزونا أملاخ أزينا نمسكنه بزح جزية صاوعي تجرناينا يا أبير مسكن أبتمرت سنبت ويك أساندي سكول زقل قلو أحوات ويك أحد قال أحوات فقادهم هيبهم ويك قال أحوات فقادن هيبنا الله بزونا أملاخ صبحات يخونه كبرنا أملاخ يخون يا أبير مسكن سلازي من البات شوعات شدش شوعات زخونو ممهران أوداتن أبتمرت سنبت كقال قلو فقادهم هيبهم الله بزنا أملاخ كبري خنّو ندقنا جن جابير مسكن عزينا نبزح سلزلنا دكنا دم عزيم وزح سلزلو ممهران بزحك هلوها بركة سلزخانة جابير مسكن زيادة ممهران كأي دليل لو حجون سلزي بتخيل متن ثم أبسان دي سكول نخطة قلقلو جابير مسكن قبلبهم قال حساب دلكم جابير يباركم بيتا كريستيان إنكارج تجبركم على تيخة قلقلو سلازي أبزنا يتمرت سنبت دكنا نمقلقال نتن مهاران كأ نبزقو بعزي نمستاف ساتنون قال خمانا متن كمهارا جابير مسكن كيارات مهاران دليا سلزلوا أبزنا جزي جابير مسكن بيت كريستيان حاجة دللا سلازي بيت كريستيان تسوى على زيادة مهاران نخلو جابير مسكن جابير واركم كله زمت دل قدام نايمن سيات برنامج ونالله دحر ساعة شو دشة مالتي سلازي كلكم من سيات دما أبتمد جزيو قدام أبتزلوا برنامج تساتفو مرحتي نايمن سيات ويكا قلقلت نايمن سيات عدومكم الله كله حونا إلياس أب مودة تاخبله مالتي حونا إلياس حونا الله ريال لخبز قدمي دحلة في الجزية أبتباي فرت تكي عزنا برا أديو عارفة الله مالتيو يا أبير مسكن سلازي صنعت هابكا خنبلينا بحبار كوينا أمود أتاتخيلنا أفتنا شاي جزي كن كيدينا يا أبير مسكن كله نمود أتا برنامج كل جزي سنبت 10 فرقانيو بتخيلنا متن توم النخيل 10 فرقان الرهب نايصولت جزي بحبار نصلي دحريقة نبم الخونتو بايبل ديسكاشن ون أب كل بوتات هالو وتماجاج دخونكم مسجل قلت تراخمو أبيناي بوتا خمس زلهم حبيرنا ويكا نقولنا دحري دما أبتختصارت فلوس زلكم معلتي كان الراخبكم مالتي سلازي بايبل ديسكاشن داركا ملو سومن الله بجكا عرب مالتي سلازي أو أخن الساتف كا بتعمل صبغي عرب دما كل جزء جابير مسكن كاب ساعات شوعته ساعات شعته نايت صلاتن نايت مرت جزء نالله جزء زلنا دما أو أخن الساتف بيتا كريستيان تتابع مالتي سلازي أبزل برنامج كله تكافلو يا أبير سجاي هابكم كله نياديتاتون حموس تجميرات بهايلاني راد حلفة جزء أبتزلوا نياديتات برنامج حموس ساعات 10 فرقان كتموتوا ختمتها أديتاتون حد رايبلا يا أبير مسكن سلازي زل برنامج كله نكافل فقد أملاخي يا أبير واركم تنسينا أملاخ مسكيننا كنودينا
እስከና ሕዋተይና አምላኽ ነመስግኖ አቤትካ ዝነብሩ ብጻእንየም ኩሉ ግዜ ድማ ይውድስኻ ከም ዝበለ ናይ እግዚአብሔር ቃል አቤት እግዚአብሔር ምውዓል ንእግዚአብሔር ምምላኽ ቃል እግዚአብሔር ምስማዕ ምስ ሕዋቱን ምረኻብ በረኸት እግዚአብሔር ይመስገን ስለዚ ሓለፍ ድበለ በረኸት እዩ እግዚአብሔር ስለዚ ረዳእና ድማ ነዚ ንገብሮ ደለና እግዚአብሔር ይመስገን ስለዚ ንአምላኽ ነመስግኖ ስለ ጸናሐና ናይ አምልኾ ግዜ ንአምላኽ ነመስግኖ ስለ ጸናሐና ናይ ቃል ግዜ ንአምላኽ ነመስግኖ እግዚአብሔር ይመስገን አምላኹን ንቤቱ ደጸበቁ ሕዋት አሓት አመንጎና ስለ ዘለው እግዚአብሔር ይመስገን ቤት አምላኹን እምልክዕ ስለ ዘሎ እግዚአብሔር ይባረኽ አቤት አምላኽ ተጊሆም ከአደገልግሉ ዘለው እዚ ሁሉ ነገር እግዚአብሔር ይመስገን እዚ ሁሉ ነገር ተዳልዩ ከም ዝግባእ ኮይኑ ፕሮግራም ተጀሚሩ ክሳዕድ ውዳእ እግዚአብሔር ይመስገን ንህዝብ አምላኽ ዘገልግሉ ዘለው ስሊእሙን ጎይታ ሃሌሉያ እናሐሰብና ስሊእሙን እናሐሰብና እግዚአብሔር ይመስገን አምላኽ ነመስግኖ እግዚአብሔር ይባረኽ ሃሌሉያ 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 ቅዱስን ዘላለማውን ዝኾንካ እግዚአብሔር አምላኽ በጎይታ በኢየሱስ ስም ነመስግነካ ኣለና ረዲእካና እግዚአብሔር ካብ ፍቕርኻ ተላዕለ ካብ ምሕረትካ ተላዕለ ብሩኽ እግዚአብሔር ዝጎደለና የለን ካብ ንጎሆ ጀሚርካ መንፈስካ ስለዚ መራሕካና ስለዚ ነበረና ናይ ምልኾ ግዜ ስለዚ ነበረና ናይ ቃል ግዜ እግዚአብሔር አምላኽ ስለዚ ሃብካና ከምዚ ዝበለ ምውቕ ሕብረት በጎይታ በኢየሱስ ስም ነመስግነካ ኣለና ንሕዋት በሓደ ሓቢሮም ክነብሩ ክንደይ ሰናይ ክንደይ ጥዑም ተባሂሉሎ ኣብቲ በረኸትን ህይወትን ንዘለዓለም ዝኣዘዝካሉ ሕብረት ተማቐልቲ ክንከውን ስለ ዝረዳእካና ክብርን ዕብየትን ንዓኻ ይኹን ንብል ኣለና በዛ መዓልቲ እዚኣ ከዓ ካብ ንጎሆ ጀሚሮም ስለ ዘገልገሉና ቅዱሳን ኩሎም እግዚአብሔር ንሽምካ ንባርኾ ኣለና ጎይታይን አምላኸይን መመሊስካ ሕጂውን ህዝብኻ ፀዓት መመሊስካ ሕጂውን ንህዝብኻ ጸጋን ጾርን ክትህብሞ ቤትካ ክትህነጽ ካብዚ ሕጂ ዘለናዮ ብዝበለጸኻ እናወሰኽና ክንከይድ ንነፍሲ ወከፍና ንስኻ ደግፈና ጸጋ ነፍሲ ወከፍ ይገለጽ ኩሉ ከዓ ንኽብርኻ ይኹን እግዚአብሔር ስለ ዝሰማዕካና ተመስገን እግዚአብሔር ይባርኽኩም እግዚአብሔር ይሓልኹም እግዚአብሔር ገጹ የብርሃልኩም እግዚአብሔር ጸጉኡ ከዓ ይሃብኩም እግዚአብሔር ገጹ ይምለሰልኩም እግዚአብሔር ሰላሙ ከዓ ይሃብኩም بسم أبون ودن منفس قدسن حد أملاخ آمين كلنا نبزي كن كيدينا እግዚአብሔር ይመስገን